ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ክፉት መድረኽ ኦፕን ማይክ ዕዱም ጋሻ ሒዝናልኩም መፂና ዘለና ሓውና ጥዑምዝጊ ጠዓመ፣ ኣካያዲ ስራሕ ናይ ብርጌድ ንሓመዱ ካብ ዩናይትድ ስቴትስ ኦፍ ኣሜሪካ፣ ሕቡራት፣ እንታይ እዩ ዝበሃል? ሕቡራት፣ ሕቡራት መንግስታት ኣሜሪካ። ሕቡራት መንግስታት ኣሜሪካ ምሳና ኣሎ። ሶ፣ ጥዑምዝጊ ሓወይ፣ ዕድሜና ኣኽቢርካ ኣብዚ ሎማዓንቲ ክትርከብ ዝኸኣልካ፣ ስምዓኒ ታሕጓስን ዘለኒ ምስጋናን ወሰን የብሉን። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን፣ ዌልካም ናብ ራድዮ ኤረና። የቐንየለይ ዮኒ፣ የቐንየለይ ራድዮ ኤረና። ኩሉ ሳዕ ተኸታተልቲ ኢና፣ ነለካ ሰዓቱ ኣኺሉ ኸኣ ተራኺብና። እወ፣ ናተይ ናትካን ርክብ እኳ ናይ ሎሚ ኣይኮነን። ኣብ እስራኤል ከለኻ ኢና ንፋለጥ። ሶ፣ ረኣዮ፣ ኣብ እስራኤል ነርካስ ሕጂ በይ ኣለኻ፣ ኩሉ እቲ ግዜ ጎይ እዩ፣ ገርመካ እዩ። ሓቂ፣ ሓቂ። ናይዚ ዳሕረዋይ መዋእል ኢና ንዛረብ ዘለና እምበር፣ ገዳይም መቓልስቲ። እወ። እቲ ቀንዲ ሎማዓንቲ ናብዚ ንኽትመጽእ ዝሓተትኩኻ፣ ብዛዕባ ህሉው ኩነታት ናይዚ ቃልሲ፣ ስፔሻሊ ናይ ብርጌድ ንሓመዱ፣ ናብኡ ኢና ክነዕልል ደልየ፣ ቁሩብ ሓበሬታ ክትበና። እስከ ቅድሚ ናብኡ ምጅማርና፣ ጥዑምዝጊ ሓወይ፣ ከምዚ ኣቐዲመ ዝበልክዎ፣ ኣነ ንስኻን ኣብ እስራኤል ኢና ንፋለጥ። ካብ እስራኤል ከዓ ሓደ ካብቶም ውሑዳት ጠቕሊሎም ናብ ሜዳ ዝወረዱ ኢኻ። ናብኣ እያ ክምለስ ደልየ። ምናልባት ኣቐድም ኣቢልካ መዓስ ኢኻ ካብ ዓዲ ወፂእኻ? እንታይ ከ ክትገብር ካብ እስራኤል ንሜዳ ወሪድካ ማለት እዩ፣ ናብ ሜዳ ኢትዮጵያ? ውሕራይ፣ የቐንየለይ። ካብ ዓዲ 2008 ወርሒ መስከረም እየ ወፅየ። እወ። ብኢትዮጵያ ኣቢለ ከምቲ ኮለል እንዳበልና ንኸዶ፣ ንሱዳን፣ ካብኡ ናብ እስራኤል ኣትየ 2009 መወዳእታ ዳርጋ። እወ። ዋ፣ ከም ዝበልካዮ ኣብ እስራኤል ካብ 2009 ክሳዕ መወዳእታ ወርሒ ናይ 2014 ኣብኡ ነቢረን ተቓሊሰን 5 ዓመት ኣቢሉ። ድሕሪኡ ኸኣ ንኢትዮጵያ ከይደ። ከም ዝበልካዮ፣ እቲ ንኢትዮጵያ ዘኸይደኒ ምኽንያት፣ ወል፣ መንእሰይ እንተኾንካ ብዙሕ ነገር እንድዩ ኣብ ኣእምሮኻ ዝመጽእ። እወ። ካብቶም ካልኦት ኣብ ሃይ ስኩል ኣብ ታሪኽ ትመሃሮም ፍጻሜታት፣ ኣብ ህይወትካ ኣብ ጉዕዞኻ ኩሉ ትሪኦም ተረኽቦታት ክትመሃር ከለኻ፣ እቲ ኣብ ልዕሊ ኤርትራውያን መንእሰያት፣ ኣብ ልዕሊ ህዝቢ ኤርትራ ብሓፈሻ ዝወረደ ዝነበረ ግፍዒ፣ ንምንታይ እዩ ካብ ህዝብና ንላዕሊ ከምዚ ዓይነት ጸገማት ዝወርደና ዝብል ዘዕበየና ኣተሓሳስባ ስለ ዝነበረ፣ እወ። ኣብ እስራኤል ኣቲና እቱ ምስ በልና ኸኣ እቲ ዝጸንሓና ወረ ጽቡቕ ኣይነበረን። እቲ ጸቓጢ ስርዓት ኣፍሪሑናሲ ማስኬራ ጌርና 2008 ቀቅድመኹም ሰላማዊ ሰልፊ ጌርና ዝበሃል ምስ ነበረ፣ እወ። ኖ፣ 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 ኖ ሞር፣ ሽዑ ኖ ሞር ኢና ኢልና፣ ኖ ሞር፣ እዚ ፖለቲካዊ ምንቅስቃስ ጅምር ኣለዎ ኢልና። ካብኡ ተበጊሱ እዩ እቲ ኣብዛ ዕድመና እዚ፣ እወ። ሓደ ነገር ክግበር ኣለዎ፣ እዚ ስርዓት ክንኣልዮ ኣለና ካብ ዝብል ባህጊ ኢና ናብ ኢትዮጵያ ወሪድና። እወ፣ እወ። ሕጂ እንታይ ድያ ገሪማትኒ መስለካ ጥዑምዝጊ ሓወይ? እዚ ኩሉ መገዲ ክሳብ እስራኤል ትኣቱሲ ቀሊል ኣይኮነን። ክንደይ ሃገራት ጥሒስካ ኢኻ ኣቲኻ ዘለኻ፣ ኖ? ኖርማሊ ዳርጋ 99% እፎይ ኢሉ ዝነብረሉ ሜዳ ረኺቡ፣ ሰሪሑ ንዕኡ ኮይኑ ንስድርኡ ክኸውን ዝጽዕረሉ እዋን እዩ ነይሩ እቲ እስኻ ዝነበርካሉ። ዋላ ኣብኡ ኮይንካስ ክትቃለስ ትኽእል ነይርካ ኢኻ። እቲ ናብ ሜዳ ክወርድ እየ ኢልካ ምውሳንካስ ንሳ እያ ቁሩብ። እንታይ እዩ እዚ ኩሉ? ንመን ተኣማሚንካ ኢኻ ኸድካ? እዚኣ እየ ክፈልጥ ደልየ። ንመን ተኣማሚንካ ዝብል ጽቡቕ ሕቶ። ወላ ሓደ ዝተኣማመንኩዎ ኣይነበረን። ንገዛእ ርእሰይ ንብጾተይን ኣሚነ እየ ከይደ። በይነይ ኣይነበርኩን፣ ሓያሎ ውፉያት መንእሰያት ኢና ነይርና። እወ። እምነትና ብዓቢኡ ኣብ ገዛእ ርእስና ነይሩ። ድሕሪኡ ኣብቶም ኣብ እስራኤል ዝገደፍናዮም ብጾትና እውን ክቱር እምነት ነይሩና። ካብኡ ዝሓለፈ ኸኣ ኣብ ውሽጢ ሃገር ዝነብር ህዝብና፣ እወ። ክቱር እምነት ነይሩና። ሓንሳብ ዋጋ ምኽፋል እቲ ዝግበር ነገር እንድሕር ደኣ ኣርኢናዮ፣ ደው ኣይብልን እዩ፣ ክስዕበና እዩ ዝብል እምንቶ ነይሩና። ስለዚ እዚአን እየን እተን እምነታት። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ጥዑምዝጊ ጠዓመ ካብ ኣትላንታ ጆርጅያ እዩ ዘሎ፣ ዩናይትድ ስቴትስ ኦፍ ኣሜሪካ። ሕጂ ጥዑምዝጊ ሓወይ፣ ኣብዚ ዝካየድ ዘሎ ቃልሲ ንለውጢ፣ ምናልባት ካባኻ ዝሕባእ የለን። እዚ ሕጂ ዘሎ እንተ ቀደም ዝነበረን ሰማይን ምድርን እዩ። እቲ ዳውን ዳውን ክንብል ከለናን ሕጂ ክንሪኦ ከለናን ፍልልዩሲ እዚ ዘይበሃል እዩ። ምናልባት ካብዚ ምንቅስቓስ ናይ ብርጌድ ንሓመዱ ካብ ዝጅምር ክሳብ ኣብዚ ዘለዎ ሰዓት ገለ ነገር ክጅምር ከሎ ኩሉ ሻብ ገለ ጌጋታት ክህሉ ወይ ዲፌቶታት ክርከቦ ንቡር እንድዩ። ጥዑምዝጊ ሓወይ፣ ካብቲ መጀመርያ ክሳብ ሕጂ ዘሎ እዋን ክትሪኦ ከለኻ ኣብዚ ናይ ብርጌድ ንሓመዱ ከኣ እስኻ ኣካያዲ ስራሕ ስለ ዘለኻ ኣብቲ ኣሜሪካ ማለት እዩ። እስከ እንታይ ተማሂርካ፣ እንታይ ርኢኻ፣ እንታይ ተመሓይሹ፣ ካብ መጀመርያን ክሳብ ሕጂ ዘሎን ቁሩብ ትገምጋም ሕጽር ኣቢልካ ክትበኒ እየ ደልየ። ሕራይ ጽቡቕ። ካብ ብርጌድ ንሓመዱ ይኹን ቅድሚኡ ዝነበረ ውድባት በሎ ምንቅስቓሳት ንምሃሮ ሓደ ሓፈሻዊ ነገር ኣሎ። ንሱ እንታይ እዩ? ኩሉ ሳዕ ዝተወፅዐ ካብ ወፅዓ መታን ክወፅእ ብዙሕ ቃልሲ ከም ዝገብር እዩ። ናይ ብርጌድ ንሓመዱ ከዓ ነዚ እዩ ኣረጋጊፅልና መሊሱ ደሪዕዎ። እቲ ስርዓት ካብ ዓድና ኣርሒቑ ኣብቲ ንነብረሉ ዓድታት ምዕራብ ከይተረፈ መፂኡ ብፕሮፓጋንዳን ብካልእን ኣብ ልዕሌና ከሽካዕልል ምስ ጀመረ እቲ መንእሰይ ወለዶ በቃ እቲ ስግረ ዶባዊ ጭቆና ዝበሃል ሲ መሪርዎ ኖ ብሓንሳብ ተላዒሉ ዳርጋ እቲ ስርዓት ዘይተጸበዮ፣ እቲ ስርዓት ጥራይ እውን ኣይኮነን፣ ዓለም እውን ብዙሕ ርእይዎ ዘይፈልጥ ምልዕዓላት እዩ ርኢና። ብኣውሮጳ ጀሚሩ ኣብ ኩሉ ኣባና በጺሑ ናብ መላእ ዓለም ኣስፋሕፊሑ። ስለዚ እቲ ኩሉ ሳዕ ኣርሒቆዮ እየ መንእሰይ፣ እቲ ህዝቢ ተዳኺሙ እዩ፣ እቲ ቁሩብ ፍንሕንሕ ክብል ዝኽእል ኣብ ትሕቲ ሰራዊት ኣብ ትሕቲ ጽኑዕ ትእዛዝ እዩ ዘሎ ኢሉ ቀሲኑ ዝነበረ ስርዓት ህግደፍ ወል ሓንቲ መዓልቲ ዘይተርፍ ትመጾ ከም ዘላ ዘረጋገጸ እዩ ነይሩ ክብለካ ኢለ። ሕጂ ፍኑው ናይ ህዝቢ ፖለቲካዊ ምንቅስቃስ ስለ ዝኾነ በቃ ናይ ፖለቲካ ኣይዲዮሎጂ ኣይትሓትት፣ መልክዕ ኣወዳድባ ኣይትሓትት፣ ጥራይ ነቲ ንኩልኻ ኣሕቢሩ ወፅዓ ዘውርደልካ ስርዓት ሓቢርካ ከምታ ከሳድደካ ዘሳደደካ ኣብዚ ከዓ ከባዕደካ ስለ ዝፍትን ኣብቲ ዝነብረሉ ዕቑባ ሓቲትካ ትነብረሉ ሃገራት ኣብዚ ሲ ኣይተ ኣብዚሕካዮ እንዲኻ ባዕልኻ ነገር ኣምፂእካ ኣይነሕልፈካን ኢና ርኢና ማለት እዩ። ተረዲኤካ፣ ተረዲኤካ ጥዑምዝጊ ሓወይ። ሕጂ እቲ ከምዚ ንዓይ ዝርድኣኒ እዚ ምንቅስቃስ ናይ ብርጌድ ንሓመዱ ኣንጻር ስርዓት ህግደፍ ዘተኮረ ኮይኑ ኣብ ወጻኢ ጥራሕ ዘይኮነስ ነቲ ስርዓት ኣብ ኤርትራ ዘሎ ንምእላይ ዲሞክራስን ፍትሕን ንኸነግስ ዝቃለስ ዘሎ እዩ። ሓቀይ? ሓቂ። ኦኬ። ንለውጢ ኣብ ውሽጢ ኤርትራ ዝቃለስ ዘሎ ከም ዝኾነ እዩ ተረዲእኒ ዘሎ። እዚ ለውጢ ሕጂ ንኣብነት ካባ ጀሚርካ ሕጂ እቲ ለውጢ በቲ ኣብቲ ውሽጢ ዘሎ እዩ ዝካየድ ኢለ ካብ ዝኣምኑ ሓደ እየ። ኣጊደ ክነግረካ፣ ናትካ ኣተሓሳስባ ከመይ እዩ ብዚ? እወ፣ ጽቡቕ ኣለኻ። ለውጢ መጀመርያ በቲ ቅኑዕን ሓፈሻውን ኣዘራርባ ኣብ ርእስኻ እንዲ ዝጅምር። ትሓስብ፣ ኣብ መንጎ ቅኑዕን ጌጋን ዘሎ ፍልልይ ይርዳእካ። ነቲ ቅኑዕ ትስዕቦ፣ ነቲ ጉጉይ ከዓ ክትቅይሮ መጀመርያ ትቃወሞ፣ ዳሕራይ ከዓ ክትቅይሮ ትጽዕር ማለት እዩ። ባለኻ። ካብኡ ናብኡ እቲ ማእከል ትወፅዓ ኣበይ እዩ ኢልካ ምልላይ ከዓ ኣሎ። ከምዚ ሕጂ ኣቐድም ኣቢለ ዝጠቕሶ ዝነበርኩ እቲ ስግረ ዶባዊ ጭቆና ናይ ስርዓት ህግደፍ ኣብ ምዕራብ መፂኡ እውን እንዲሃዊኹና። ስለዚ መጀመርያ ኣብኡ ተበጊሱ ኣብዚስ ኣይትሕሰቦ ክንመፅእ እንዳሓሰብና ክንቀርብ እንዳሓሰብና ሲ ኣብዚ ከዓ መፂእካ እዩ እቲ መንእሰይ ኣነዲርዎ ማለት እዩ። ኣብ ደገ መሰ ስማዕናዮ፣ ካብኡ ሓሊፍና ከዓ ን50 ዓመታት ኣብ ደገ ዝገብሮም ዝነበረ ፌስቲቫላት ካይተረፉ እንዲ ንውሽጢ ዓዲ መሊስዎም እቲ ስርዓት። ስለዚ ካብኡ ሓሊፍና ክንግምግም ነይሩና ማለት እዩ። ገምጊምና ናይ ብሓቂ ማእከል ትወፅዓ ኣበይ እዩ ምስ በልካ ኣብዛ ዝበልካ እያ ትመፅእ። ማእከል ትወፅዓ ኣብ ውሽጢ ሃገር እዩ። እቲ ስርዓት ኩሉ መሓውራቱ ኣብ ውሽጢ ሃገር እዩ። ወዮ ደኣ ሕጊ ዘይፈልጥ ስርዓት ኮይኑ እምበሪ ኣብቲ ደገሲ ምስ ሓንሳብ ምስ ኣባረርና ስገድፈና እዩ ዝግብኦ ነይሩ። ግን ራብዓይ ግንባር ኢሉ እዩ ኣብኡ እውን መከራ ኣብልዒና። ስለዚ ኢልና ኢልና ብዝኾነ ኩርናዕ ይጀምር ናይ ለውጢ ሕቶ። መጀመርያ እዚ ናይ ለውጢ ሕቶ እዚ ነዊሕ ዝፀንሐ መቐፀልታ ናይቲ ቅድሚ ሕጂ ቅድሚኡ ዝነበረ እንድዩ። ቅድሚ ሕጂ ብውሱን ቁፅሪ ክኸውን ከሎ ሕጂ ከዓ ብብዝሒ መፅዩ። ሕጂ ካብ ግዜ ናብ ግዜ እቲ ተቃውሞ ነቲ ገባት ስርዓት ህግደፍ እናሓየለ ከይድ ከም ዘሎ እዩ ዘርእየካ። እታ ኩዕሶ ከዓ ኣብ ውሽጢ ዓዲ እያ ትፅወት፣ እታ ትትከል ፍትሒ እውን ኣብ ውሽጢ ዓዲ እያ ትትከል። ስለዚ ወ ኣብ ውሽጢ ዓዲ ወሳንን መሰረታውን እዩ ኢለ እየ ዝኣምን። ኣኑ ምሳኻ ሰማማዕ ኣብዚ። እዋ ሕጂ እቲ ለውጢ ካብ ውሽጢ ክመፅእ ከም ዝኾነ ካብ ኣመንካ ምስቲ ኣብቲ ውሽጢ ዘሎ ናይ ለውጢ ኣካል ርክብ ኣለኩም ዶ? ምስ በዓል መን ኢለ ክሓተካ እኒሄ ግን ኣሎ ዶ እቲ ዝድለ ሰንሰለት ሲ ክፍጠር ኣለዎ ኖ? ሓቅኻ ኣነ እውን ኣይምነገርኩኻን፣ ምኽንያቱ ንባዕላይ ኢኻ ክትነግረለይ እንዲኻ። ኣውዳ እንታይ ኢልና ክንተሓላለፍ? ሕራይ። ብዓብዩ ግን ኩሉ ሳዕ ብዙሕ ሰብ ዝስሕቶ ሓደ ነገር ኣሎ ዮኒ። እሱ ከዓ እንታይ ይመስለካ? እቲ ህዝቢ ኤርትራ ካብ ቃልሲ ዕርፊ ይፈልጥን እዩ። ንዘበናት ንናፅነቱ ተቃሊሱ፣ ድሕሪኡ እውን ነቲ ኢፍትሓውነት ኣብ ዓድና ኣብ ውሽጢ ሃገርና ዘሎ ይቃለሶ እዩ። እዚ ቃልሲ እዚ ዝተወደበ ስለ ዘይኮነ፣ ተናቢቡ ስለ ዘይከይድ ክሳብ ሎሚ ዓበይቲ ለውጥታት ኣየምፅአን ኢልና ክንዛረብ ንኽእል ኢና። ብዙሕ ሰብ እውን ከምኡ እዩ ዝርኢ። ገሊኡ ከዓ ካብኡ ሓሊፉ ብመሰረቱ ህዝቢ ኤርትራ ንለውጢ ዘይቃለስ ዘይንቀሳቐስ ዝመስሉ ኣሎ፣ ብፍላይ ኣብ ውሽጢ ዓዲ ማለት እየ። ናይ ደገ ርኡይ ስለ ዝኾነ ናብ ማዕበልን ንዓበየ ስለ ዝመፀ። ግን እዚ ቅኑዕ ኣይኮነን። ኩሉ ሳዕ ብዝተፈላለየ ረቀቕቲ ውዳቤታት ኣብ ውሽጢ ዓዲ ምንቅስቃሳት ኣሎ። ዋላ እውን ካብ ኣካላት ካብቲ ስርዓት ዝነበሩ ካብ ግዜ ናብ ግዜ ዘርእዩና ተቃውሞታት ኣሎ ማለት እዩ። ስለዚ ንሕና ከዓ ኣብ ውሽጢ ዓዲ ካብኡ እንዲና መፂና ኣብኡ እንዲና ንነብር፣ ለውጢ ኣብኡ ክካየድ ኣለዎ ስለ ንብል ከዓ ምትሕሓዝ ኣለና። ፍልይ ዝበለ ናይ ብርጌድ ንሓመዱ እንተርኢኻዮ ብፅልዋ ደረጃ ሲ ዋላ እውን ኣብ ገጠራት ኤርትራ ከይተረፈ ዘይሰምዐ የለን ኢኻ ክትብል ትኽእል። እቲ ቴሌፎናት ፅቡቕ እንድዩ፣ ዘበን ቴክኖሎጂ። ዋላ ኣብቲ ገጠራት ዋ እዞም ደቅና ከምዚ ይገብሩ ኣለዉ፣ ሕጂስ ካብዚ መከራ ግዲ ክንገላገል ኢና ዝብላ ዕላል ኣዴታት ከይተረፈ ኢና ንሰምዕ። እዚ ብዓብዩ ኣሎ ብፅልዋ ደረጃ ማለት እዩ። እቲ ፕራክቲካል ምስ ወሰንቲ ኣካላት ዝግበር ርክባት ከዓ ካብ ግዜ ናብ ግዜ እናዓበየ ይኸይድ ኣሎ። ግን ከዓ ናይቲ ስርዓት ኣቃውማ ክትሪኦ ከለኻ ብጣዕሚ ረቂቕ፣ ነቲ ዓዲ ከዓ ብዝተፈላለየ መንገዲ ስለ ዝቆፃፀሮ ዘገምታዊ እዩ እቲ ዕብየቱ ማለት እየ። ሕጂ ጥዕሚ ዝጋሓወይ እዚ ትብሎ ዘለኻ ስርዓት መን እዩ? ስለምንታይ ከምኡ ኢለ ዝሓተካ ዘለኹ መስለካ? ብዙሕ ግዜ ካብ ደለይቲ ለውጢ፣ ተቃወምቲ፣ ንፍትሒ ዝቃለሱ ክሰምዕ ከለኻ እዞም ሻዕብያ፣ እዞም ህዝባዊ ግንባር፣ ሻዕብያ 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 ኢኻ ትሰምዕ ከም ፀላእቲ ናይዚ ንፍትሒ ዝጓዓዙ ማለት እዩ። ኣቢለ ክሪኦ ከለኹ መብዛሕትኡ ግዜ ከዓ እቶም ተወፂዖም፣ እቶም ተደኪሮም፣ እቶም ደስኪሎም፣ እቶም ፍረፃምኦም ዘይረኸቡ ቤት ማእሰርታት መሊኦም ዘለዉ ከዓ ሻዕብያ እዮም። ተረዲኻኒ? ሕጂ ከምዚ ዓይነት ድምፂ ናበይ ክምለሰካ ደልየ፣ እንታይ ኣሎ ክዕረ ዘለዎ ዝበልኩ ከዓ እንተቦይ ናብዚታት ገፀይ ንክመፅእ ኢለ እንዴ። ከመይ ትሪኦ እዚታት ሕጂ? ከመይ ማሲ እዚ ኣብ ኤርትራ ዘሎ ስርዓት እዚ ብኢሳያስ ዝምራሕ ማለት እዩ። ሻዕብያ ድዩ? ኣሎ ድዩ ሻዕብያ? ዋ፣ እዚ ደኣ ዳርጋ ወዲ ትካቦ ኣብ ደርፊ ወዲእወን ድዩ? ስለዚ እታ ገድሊ እንተትህሉሲ ምርኣና መሰላ ክትሕሉ ዝበሎ ኣብ ሓደ ማይ ቤት ኣለዎ። ኣካታዒ ጉዳይ እዩ ግደ ሓቂ። ብልክዕ ክንሪኦ ከለና ግን ብክልተ መኣዝን ጠመትኩ ኣነ። እወ። በቲ ሓደ እቲ ኣመጻጽኣ ሰውራ ኤርትራ ክንሪኦ ከለና፣ እወ። ኣዝዩ ሰፊሕ ሃገራዊ ግንባር ነይሩ፣ ህዝባዊ ግንባር ሓርነት ኤርትራ፣ እቲ ብውሕዱ ናጽነት ሒዘ ኣትየ ዝብል ውድብ። እወ። ክሳብ 91፣ ቀጺሉ እውን ክሳብ 94 እንዳተሸራረፈ ጸኒሑ እዩ። እወ። ስለዚ ኣብ 1994 ግን ኣብ ወርሒ ለካቲት፣ እወ። ሳልሳይ ውድባዊ ጉባኤ ገይሩ፣ ህዝባዊ ግንባር ንዲሞክራስን ፍትሕን ዝብል ሓደ ሰልፊ እዩ መስሪቱ ማለት እዩ። ሕጂ ብሕጋውን ብናይ ፖለቲካ ኣበሃህላ፣ እወ። እቲ ዝጸንሐ ሰፊሕ ግንባር ወይ ሓርነታዊ ግንባር ዝበሃል፣ እወ። ንሱ ኣብቂዑ ናብ ሓድሽ ሃገርን ናብ ሓድሽ ፖለቲካዊ ስርዓትን ተሰጋጊሩ ኢኻ ክትብል ትኽእል። ኣብኡ ኣብቲ ናይ ናቕፋ ጉባኤ ሃገራዊ ቻርተር ዝብል እውን ወፂኡ ሓደ መርሓ ጎደና ንዕኡ ከተግብሩ ብኡ እናተመርሑ ሃገር ከልምዑ ክብገሱ ከለዉ ብዙሓት መራሕቲ ናይቲ ሻዕብያ ተባሂሉ ዝፅዋዕ፣ እወ። ኣብኡ ተሪፎም እዮም። መጀመርያ ዳርጋ ፍትሓዊ ብዘይኮነ ኣገባብ ተጎስዮም ወይ ድማ እዚ ኩሉ ተቓሊሶም እዚ ተደርብዮም ዝበሃለሉ ኩነታት እንዲኻ ትርኢ። ሕጂ ካብኡ ሳጊርካ ካብ ቅድሚ 94 ሲ ሻዕብያ እንዳተዳኸመ መፅዩ ኣብኡ ወዲኡ እዩ። ካብኡ ኣሳጊርካ ሻዕብያ ኣሎ ክትብል፣ እወ። ኣፀጋሚ እዩ። ግን ከዓ ሕልኽልኽ ዘብሎ ነገር ኣሎ። ንኣብነት ካብ መጀመሪኡ ኢሳያስ ዝመርሖ ነይሩ፣ ዋና ጸሓፊ ኮይኑ፣ ቅድሚኡ ምኽትል ኮይኑ፣ ዳሕራይ ከዓ ፕሬዚደንት ኮይኑ፣ ሕጂ እውን ከምኡ ኢሉ ኣሎ። ብዙሓት ምስኡ ዝነበሩ ከዓ ካብቲ ሰፊሕ ግንባር ናብቲ ሰልፊ ናብ ህግደፍ ዝብል ተሰጋጊሮም። ስለዚ ሲ ኣይፍለን እዩ ዝብል ምጉት እንዲ ዝመጽእ። እወ። ወል ኣብ ሓደ ሃገር፣ ብፍላይ ከዓ ከምዚ ናትና ሃገር፣ እወ። ብቃልሲ ኣንጻር ባዕዳውያን ኣቢሉ ዝመጸ ዳርጋ ኩሉ እቲ ጸጋታት ናይቲ ሕብረተሰብ፣ ኩሉ እቲ ህዝቢ ምስ ውሑድ ህዝቢ ምዃንና፣ ኣብቲ ዝነበረ ሃገራዊ ቃልሲ ክሳተፍ ግድን ነይሩ። ኣመጻጽኣ ናይቶም ከምኦም ዓይነት ሓይልታት ከዓ ኣብ ተኣኻትሎ ኣብ ሓጺር እዋን ሰፊሕ ናይ ፖለቲካዊ መድረኽ ገይሮም ፖለቲካዊ ሰልፍታት ዓብዩ ናብ ዴሞክራሲ ክሰጋገሩ ይክእሉ እዮም። ምክንያቱ ብውሕዱ ሲ፣ እወ። ጥርሑ ሃገር እንድዩ ዝጸንሓካ። ስለዚ እንታይ ኢኻ ክትገብር ዘለካ ማለት እዩ። ከምቲ ክግበር ዝተፈተነ 6 ዓመት ኣቢሉ፣ እወ። ቅዋም ትነድፍ፣ ኣብቲ ቅዋም ተበጊስካ ሕጊ ፖለቲካዊ ሰልፍታት መስርሕ እዩ። ኮታስ ዝቕጽል ዝነበረ 10 ዓመት መስርሕ ክኸይድ ነይርዎ። ላ ኢሳያስን እቲ ህግደፍ ኢሉ ዘቆሞ ስርዓት እውን ንዓ ተጠቂሞምላ እዮም። ህዝቢ ኣዛኒ ኣቢሎም ስራሕ ኣሎ እንዳበሉ ኮንሳሊዴት ይገብሩ ነይሮም ናቶም ፓወር ማለት እዩ። እወ። ስለዚ ኣብዚ ምስ ኣረጋገጹ ከዓ ኣብ ግጭት ኣትዩ እቲ ሃገር ነቲ ሕጂ በጺሖሞ ዘሎ መድረኽ ብወግዒ ኣትዮሞ። ስለዚ እቲ ሻዕብያ ዝበሃል፣ እወ። ዳርጋ ብልሙድ ኣበሃህላ እንተደይ ኮይኑስ ናብ ህግደፍ ተለዊጡ እዩ፣ ከምኡ ክንብል ኣይንኽእልን። ህግደፍ ከዓ ሕጂ እቲ ዘሕዝን መልክዑ ኣብ ዝቐረበ እዋን ኣብ ደሃይ ኤርትራ ሓደ ጸብጻብ ወፂ ነይሩ። ኣባላት ማእከላይ ሽማግለ ናይ ህግደፍ ሲ 75 እዮም እቶም መራሕቲ ዝበሃሉ። እወ። ካብዞም 75 40 ምዉታትን እሱራትን ኮይኖም፣ ትሽዓተ ኣብ ዝተፈላለየ ምኽንያት ካብ ስራሕ ወጻኢ ኮይኖም ኣብቲ ዓዲ። ኣርባዕተ ካብኣቶም ከዓ እንደገና ብሕማምን ብዕብየትን ኣብ ንጡፍ ስራሕ የለውን። እቲ ዝመጸ ጸብጻብ እየ ዝብለካ። እወ፣ እወ። 53 ሰባት ካብቲ 75 ሲ ካብ ስራሕ ወጻኢ ኮይኖም ኣለዉ ዝብል ጸብጻብ ኢና ርኢና። እዚ ንፈልጦ ዝነበርና እዩ፣ ግን ሕጂ ብግልጺ ክመጽእ ከሎ ልብኻ መሊእኻ ክትዛረበሉ ገብረካ ማለት እዩ። ውዒሉ ሓዲሩ ሲ ኢሳያስ ኣፈወርቂ ምስ 21 ካልኦት 22 ሰባት ጥራይ እዮም ኣብ ንጡፍ ስራሕ ዝርከቡ ዝብል ጸብጻብ ኢና ርኢና ብዝርዝር። ስለዚ ሓደ ሰልፊ እውን ኢሉሲ ንዝሓለፈ ልዕሊ 30 ዓመት ዋላ ሓደ ጉባኤ ከይገበረ 75 መራሕቲ ነይሮሞ፣ ርብዒ ይኮኑን ጎዲሎም ንብል ዘለና፣ ፍርቂ ይኮነን ንብል ዘለና። ርብዒ ተሪፎም፣ ርብዒ ተሪፎም ንብል ኣለና ብግልባጡ። ሕጂ ኣሎ ክትብሎ እቲ ሰልፊ እውን ንባዕሉ ኣብ ዘይክእለሉ ደረጃ በፂሑ። ይኹን እምበር እንታይ ክንኸውን ንግደድ ኢና? ዋ ፖለቲካዊ መልክዕ ከነትሕዞ እንተኮይንና እቲ ሰልፊ እናሓቀቀ ነብሱ እናበልዐ ኣብ ፅሩይ ምልኪ ሓደ ሰብ ይኣቱ ኣሎ። ግን ከዓ መራሕቲ ናይቲ ሰልፊ እኳ እንተዘየለዉ እቲ ከምዚ ዓረም ርእዩ ነቲ ሰልፊ ዓረም በቃ እንታይ ኢኻ ትብሎ ዝገብር ኣሎ ማለት እዩ። ፀባ ክረክብ ዝፍትን መሊኡ ደጋፊ ኣሎ። ሕጂ ንዕኡ ርኢና እቲ ህግደፍ ኣሎ ክበሃል ይከኣል እዩ። ብግልፂ ግን ኣብ ዓድና ሻዕብያ፣ ህግደፍ ኢልካ ክትዛረብ ኣይትኽእልን። እንታይ ደኣ ፍፁም ምልኪ ናይ ኢሳያስ ኣፈወርቂ ዝበሃል ውልቀ መላኺ እዩ ዘሎ። ኣብ ብዙሓት ዓድታት ኣብ ብዙሓት ሃገራት ንሪኦ ተርእዮ እዩ ከዓ ማለት እየ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማዓንቲ ዕዱም ጋሻና ኣብ ኦፕን ማይክ ሓውና ጥዑምዝጊ ጠዓመ ካብ ኣትላንታ ጆርጅያ መፂኡ ኣሎ። ሶ ጥዑምዝጊ ሓወይ፣ እስከ ቁሩብ ናብቲ ቃልሲ ናይ ብርጌድ ንሓመዱ ኣብዚ ሰዓት እዚ ዝካየድ ዘሎ ከነብል ኢና። ቅድሚኣ ምናልባት ብርጌድ ንሓመዱ ክንብል ከለናሲ ሕጂ ከምዚ ኣብዚ ኤውሮጳ ጥራሕ ዘይኮነስ ኣብ ኩሉ እዩ ተመስሪቱ ዘሎ። እቲ ኣሰራርሓ፣ ኣገባብ፣ ገለመለ እንታይ ይመስል? ትራኸቡ ዶ? ኣሜሪካ ዘለኹም ምስ ጀርመን፣ ጀርመን ዘለዉ ምስ ኣውስትራልያ ማሲ፣ ወይ ሰብ ደድላዩ እዩ ዝገብር? ወል ኣብ ሰውራ ክለዓል ከሎ ብፍላይ ከምዚ ባህርያት ናይ ብርጌድ ንሓመዱ ሰፊሕ ናይ ፖለቲካ ህዝባዊ ምንቅስቃስ መጀመርያ ኣብ ከባቢኻ ምስ ዘሎ ኢኻ ትናበብ፣ ሓቢርካ ከዓ ኣብ ስራሕ ትወፍር። ድሒሩ ግን ኩልኻ ኢኻ ትራኸብ። ስለዚ መጀመርያ ብኣውሮጳ ጀሚሩ ከምቲ መፃፅኡ ዝበልናዮ ናብ ኩሉ ስፋሕፊሑ። ዳሕራይ እናዓበየ ክኸይድ ከሎ ከዓ ካብቲ ብኣካል ንላዕሊ ብዕላማ እንዲና ንራኸብ። ድሕሪ ብዕላማ ከዓ እቲ ዝነበረ ርሱን መድረኽ ምስ ሓለፈ እሞ ሕጂ ካብኡ ብዝበለፀ ናብ ዝቕፅል መድረኽ ክሓልፍ ተኮይኑ ፖለቲካዊ ገምጋም የድልዮ እዩ እናበልና ክንመፅእ ከለና ከዓ ሕጂ ብኣካል እውን ይራኸብ ኣሎ ማለት እዩ። ንኣብነት ኣብ ሕቡራት መንግስታት ኣሜሪካ ናይ ሓባር መሪሕነት ኣለና። እቲ ምንቅስቃስ ግን ኣብ ኩሉ ከተማታት ዳርጋ ኩሉ ኤርትራዊ ተሰዲዱ ዝነብረሉ ከተማታት ተዘርጊሑ እዩ ዝርከብ። ስለዚ ብምንታይ ንራኸብ መስለካ? ካብ ነፍሲ ወከፍ ከተማ ብወከልቲ፣ ካብ ውሕድ ዝበለ ዘለዎ ሓደ፣ ካብ ብዝሕ ዝበለ ማእከላይ ቁፅሪ ዘለዎ ክልተ፣ ካብቲ ብዙሕ ሰብ ዘለዎ ሰለስተ እናበልካ ከከም ኩነታቱ ብወከልቲ ቢልና ንራኸብ። ብርጌድ ንሓመዱ ሕቡራት መንግስታት ኣሜሪካ ኢልና ከዓ ንቐውም፣ ዘይምእኩል ምሕደራ ኢና ንኽተል። ድሕሪኡ ምስ ዓለም ከዓ ንሕቡራት መንግስታት ኣሜሪካ ብውክልና ከዓ ምስ ዓለም ትራኸበሉ መስርሕ እንዳተኣታተና ንኸይድ ኣለና ማለት እዩ። ስለዚ ብግሎባል ደረጃ እውን ይናበብ እዩ። ስለዚ ኢሉ ኢሉ ዝተጠርኒፉ ኣሎ ማለት እዩ። At the end of the day ነቲ ለውጢ ንምምፃእ ነዚ ኣብ ኤርትራ ዝመርሕ ዘሎ ስርዓት ንምእላይ እዩ። ሓደ ካብቲ ተወሲዱ ዘሎ ስጉምቲ ከዓ ጥዑምዝጊ ሓወይ፣ ኣብቲ ሜዳ ወሪድካ ንኣብነት ብሸነኽ ኣብ ኢትዮጵያ ኮይንካ ንምቅላስ ዝተመረፀ ኣሎ። ኣብዚ ይጋገ ተለኹ ትእርመኒ ትኽእል ኢኻ። ንኣብነት እስከ ቁሩብ ካባኻ ክሰምዖ፣ ኣብ ኢትዮጵያ ኮይንካ ንለውጢ ንኸተምፅእ ተቐባልነቱ ብህዝቢ ኤርትራ ከመይ ኢልካ ትሓስብ? ንኣብነት ሲ ኣብዚ ሰዓት እዚስ ኣብን ኢሳያስን ዝፋጠጡሉ ዘለዉ እዩ። ከምታ ትማሊ የኔ ቆንጆ ምፃእ ድላይካ ብላዕ ስተ እቶ ውፃእ እዚ ተሪፉ ሲ ሕጂ ዓሰብ ናተያ ገለመለ ትፋጠጠሉ ዘለኻ ግዜ እዩ። ምስኡ ከዓ ካባኻ ዝኽወል ነገር የለን ትሪኦ ኣለኻ። ኤርትራውያን ኣብኡ ክግፈፉ ገለ ንርኢ ኣለና። ሕጂ ቁሩብ ኣብዚ ሲ፣ ኣብቲ መሬት ናይ ኢትዮጵያ ኮይንካ እሞ፣ ኣብ በዓል ኣዲስ ኣበባ ኣብዚ ሰዓት እዚ ኤርትራዊ ቀሲኑ ክነብረሉ ዘይክእል ሲ ከመይ ደኣ እዚኣ ኣይተረዳእትንን። እወ፣ እዚኣ ጉዳይ እዚኣ ንዓኻ ጥራይ ዘይኮነስ ንብዙሓት ዘይክትርድኦም ትኽእል እያ። ምኽኑይ ኣይኮነን ኢልና እውን ክንሓልፎ ይንኽእል። ሰብ ነናቱ ርእይቶ ኣለዎ፣ መምኽንያቱ እውን ከቕርብ ይኽእል እዩ። እወ። ብሓፈሻዊ ኣበሃህላ ክጅምር ግን፣ ብዓቢኡ ንሕና ኣብ ምብራቕ ኣፍሪቃ ኢና ተደኪና ንርከብ ከም ኤርትራውያን። እቲ ሃገርና ሰብ ኣብኡ እያ ዘላ፣ እቲ ህዝብና ኣብኡ እዩ ዘሎ፣ እቲ ንፈትዎ ህዝቢ። እወ፣ እወ። እቲ ከባቢ ከዓ ካብ ምብራቕ ኣፍሪቃ ካብኡ ናብኡ እቲ ቀርኒ ኣፍሪቃ፣ ካብኡ ርሑቕ ዘይኮነ እውን እዚ ማእከላይ ምብራቕ፣ ኮታስ እቲ ህዉኽ ናይ ፖለቲካ ኣከባቢ ኣብኡ እንዲና ተፈጢርና ዘለና። ሕጂ ኣጽብብ ኣቢልና ክንጥምት ከለና፣ ከም ዝበልካዮ፣ ብፍላይ ናይ ህዝቢ ኤርትራን ናይ ኢትዮጵያን፣ ናይ ህዝቢ ኢትዮጵያን ህዛብ እኳ እንታይ ኮይኖም፣ ናይ ዝሓለፉ ስርዓታት ናይ ኢትዮጵያን ኣብ ኤርትራ ዝተተኽለ ፖለቲካዊ ጉጅለን ዝምድናታት ትሪኦም ከለኻ፣ እወ። ኣሰከፍቲ ክኾኑ ይኽእሉ እዮም። ስለዚ ንሰብ ኣይትሰከፍ ክትብሎ ኣይትኽእልን ኢኻ። ኣስፍሕ ኣቢልካ ክትሪኦ ከለኻ ግን እቲ መልሲ ክርከብ ይኽእል እዩ ማለት እየ። እንታይ ንምባል እየ? ንሕና ህሉው ኩነታትና ኩሉ ሳዕ ገዝኣና እዩ። ስለዚ ሱዳን ጎረቤትና እያ፣ ኢትዮጵያ ጎረቤትና እያ፣ ጅቡቲ እውን ጎረቤትና እያ። በቲ ስግር ባሕሪ ከዓ የመንን ስዑድ ዓረብን ኣለዋ። እወ። ስዑድ ዓረብ ዳርጋ ኩሉ እቲ ኣገባቦም ኣተሓሕዝኦም ፍልይ ስለ ዝበለ፣ ምሕድግ ዝበለ እዩ እውን ብኪኖ ቃላይ እወ። ኣጸጋሚ እዩ። የመን ኣትሒዝካ ጅቡቲ፣ ኢትዮጵያ፣ ሱዳን ግን እንድሕር ደኣ ከም ህዝቢ ተጨቂንና ንነብር ኮይና ከም ኣማራጺ ክንርእየን፣ ከም መቃለሲ ባይታ ኣይኮንናን ንርእየን። ብዙሕ ሰብ ኣብኡ ጋገ እዩ። እወ። ናብ ዓድና ዝቐረበ ኣከባቢ ስለ ዝኾነ እወ። ከም መንጠሪ ባይታ ክንሪኦ ንኽእል ኢና። እቲ መቃለሲ ባይታና ዓንቲ በይልና ኢና፣ ኣብ ማእከል ህዝብና፣ ኣብ ማእከል ዓድና እዩ። እወ፣ መንጠሪ ባይታ ክትብል ከለኻ ኣብዚኣ ጥዕም ዝጊ ሓወይ። እወ። ንዓኻ ዝጠቕመካ ጥራሕ ዘይኮነሲ፣ እቲ ዘንጥረካ ዘሎ እውን መሬትካ ክንጥር ምዃኑ ዓው ኢሉ ዝዛረብ ዘሎ እዩ። ንኣብነት፣ ቀዳማይ ሚኒስተር ዶክተር ኣብይ ኣሕመድ፣ ዓሰብ ናትና እያ፣ ክንካርያ ዘይኮነስ ናትና እያ፣ ትብጽሓና እያ እናበለስ፣ ምስኡ ኮይንካ ክትነጥር ከለኻሲ፣ እቲ ተቐባልነት ብህዝቢ ኤርትራስ ከመይ ኢልካ ትሓስብ እየ ክፈልጥ ደልየ። እወ፣ ናብኣ ኢኻ ኣቱ ሕጂ፣ ጽቡቕ ኣለኻ። ኣብ ከምዚ ኩነታት እወ። እንታይ እንዳኾነ ጸኒሑ ይመስለካ? ዝተበላሸወ ፖለቲካ ኣለና። እሱ ኸኣ እንታይ እዩ? እቲ ጸላኢና ብዝተፈላለየ ሜላ ኣቢሉ፣ ብፍላይ ከኣ ብፕሮፓጋንዳ፣ ኣበይ ምስ ምንታይ ከም ንቃለስ እውን እንዳመረጸልና እዩ ክኸይድ ጸኒሑ። ሕጂ እዚኣ ብመትከል ደረጃ ቅብልቲ ትኸውንን። ጸላኢና፣ ጸላኢና እንዲ ከዳኽመና፣ እወ። ከምዛ ዝገብራ ዘሎ ኣብ ክሳድ ህዝቢ ኤርትራ ደው ኢሉ ክነብር ጥራይ እዩ ዝደሊ። ስለዚ ነዚኣ ኣይንጽመማን። ከምዚ ዝበልካዮ እሞ ጎረባብቲ እንተተባሃለ፣ ንኣብነት ኢትዮጵያ እቲ ዝሓሸ ተዛማዲ ርግኣት ዘለዎ መንግስትን ሃገርን ስለ ዝኾነ፣ ኣብኡ ክትከይድ እንተሓሲብካ፣ ክትነጥር ተሓሲብካ ካብኡ፣ እወ። ብዓቢኡ ሃገርካ እውን ምንጣር ኣሎ እኮ ንዝበልካዮ፣ እዚ እቲ ኩነታት ኩሉ ሳዕ ኣብ ፖለቲካ ሲ ናይ እንታይ ኢኻ ትብሎ፣ ናይ ምፍታው፣ ናይ ገለ፣ ናይ ካልእ ኣይኮነን ዘቀራርበካ ዝምድና ትገብር። እወ። ኩሉ ናይ ረብሓ እዩ። ስለዚ ምስ ዘስግኣካ ትዛመድ፣ ምስ ዘየስግኣካ ትዛመድ። ክትዛመድ ከለኻ ግን ናይ ሃገርካን ናይ ህዝብኻን ማእከል ጌርካ ኢኻ ትኸይድ። ሕጂ ናብ ምንታይ እየ ክወስደካ መስለካ? ንኣብነት ኣብ ኢትዮጵያ ዘሎ ኩነታት ተርኢናዮ፣ እወ። እዚ ኩሉ ዝስማዕ ዘሎ ብቲ ናይ ሚድያ ኣውትለት ናይ ኢትዮጵያ እወ። ንነፍሲ ወከፍ ኤርትራዊ የሰክፎ እዩ። ንዓና እውን ከም ኣባላት ብርጌድ ንሓመዱ ከሰክፈና ክእል እዩ። እወ። ግን እቲ ካብቲ ካልእ ዝፈልየና ሓደ ነገር ይርኢ ኣለኹ ማለት እዩ። ንኣብነት? እቲ ካልእ ነቲ ስክፍታ ብማዕዶ እናረኣየ ዓቕሉ ከጽብብ ከሎ፣ እወ። ንሕና ግን ብግልጺ እቲ ስክፍታታት ምስቲ ዝምልከቶ ኣካል ንዘራረበሉ ኣለና ማለት እዩ። ንኣብነት ብዛዕባ እዞም ዝግፈፉ ዘለዉ ተዛሪብካ ትፈልጥ ዶ? ወ፣ ኣጋጣሚ ኮይኑ ኣብ ዝሓለፈ ክልተ ሰሙን እወ። ብዙሕ ግዜ ናብ ኣዲስ ኣበባ ተደዋዊልና። ንዝረኸብናዮም ኣካላት መንግስቲ እውን ኣለዉ። ምኽንያቱ ዘሰክፍ እዩ እዚ። እወ፣ እወ። ጥራይ ነቲ ቃልስና ንኻልእ ዘይኮነሲ ይቃለስ ኣይቃለስ መጀመርያ ብኤርትራ ካብቲ ስርዓት ተማሪሩ ዝኸደ ሰብ ኣብ ጸገም ክኣቱ እዩ ንደልዮ። እወ። ስለዚ እንታይ እዩ ዝኸውን ዘሎ ክበሃል ከሎ፣ መንግስቲ ኢትዮጵያ መጀመርያ ኣብ UNHCR ዘይተመዝገቡ ስደተኛታት፣ ሕጋዊ ስደተኛታት ዘይኮኑ፣ ሕጋውነት ዘየማልኡ እዩ ዝርኢ። ብዓቢኡ ኣብ ሸርፍን ሓዋላን ምርኩስ ዝገበሩ ሰባት፣ ዘይሕጋዊ ስራሕ፣ ዘይሕጋዊ ንጥፈታት ዝገብሩ ንሳቶም እዮም ኣብ ዓይኒ መንግስቲ ኣትዮም ዘለዉ። እዚ ከዓ ዝኾነ መንግስቲ ዝገብሮ እዩ። ምስኣቶም ዝተፈላለዩ ርክባት ዝነበረ ዝተለከሙ የለውን ክንብል ኣይንኽእልን። እወ። ግን ከዓ ብዘይ ምኽንያት ተታሕዘ የለን እዩ ዝብል። ሕጂ ኣብ ከምዚ ኩነታት ምስ መንግስቲ፣ ምስ ኣካላት መንግስቲ ክዛረብ ከለኻ፣ ኩሉ እቲ ዝበሃል ክትኣምኖ ኣይትኽእልን፣ ኩሉ እቲ ዝበሃል ከዓ ሓሶት እዩ ኣይትብልን። ሓንቲ ነገር ግን ክትገብር ትኽእል ኢኻ። ቀሪብካ ትርኢ ማለት እዩ። ቀሪብካ ትርኢ፣ ተረጋግጽ። ሕጂ ናብኣ እያ፣ እታ ዓንተበይ እውን ዘይወዳእኩልካ፣ ናብኣ ኢና ንኸይድ። ንኣብነት ንሕናሲ ዝበሃል ዘሎ፣ ኣብ ኢትዮጵያ ዝስማዕ ዘሎ፣ እወ። ከምቲ ካልእ ሰብ ኣሰኪፉና እንድሕር ደኣ ኣብ ዘለናዮ ኮፍ ኢልና፣ እወ። እተን ዝፍጠራ ተኽእሎ ክልተ ነገር እየን ዮኒ። እቲ ሓንቲ፣ ካብዚ ስግኣት እዚ ፈሪሕካ ምስቲ ቀታሊኻ ስርዓት ህግደፍ ምድንጋጽ እያ ትመጽእ ማለት እዩ። ምኽንያቱ ንኹልኻ ናይ ሓባር ስግኣት ይኸውን ስለ ዘሎ። እወ። እታ ካልኣይቲ ኸዓ፣ ናብ ምስ ጸላኢኻ ኣይትደናገጽን፣ ግን ኣብ ዘለኻዮ ኾንካ እወ። ቃልስኻ ገስጋስ ዘይብሉ፣ ከምዚ ህበይ ሰማይ ከይፈርሳ ንሰማይ እንዳንቃዕረረት ትሓድር። እወ፣ እወ። ከምኡ ንሰማይ እንዳንቃዕረርካ ምንባር ኣሎ ማለት እዩ። ተረዲእካ። ግን፣ ሶሪ፣ ቋሪጸካ ጥዕምዝጊ ሓወይ። ካባይ ንላዕሊ ጠባይ ናይዞም መራሕቲ ሃገራት ትፈልጦ ኢኻ ኢለ እየ ዝኣምን። ንሰዲኦም ነታ ወንበሮም ማለት እየ፣ ዘይገብርዎ የብሎምን። ሎሚ ክዕረቑ ይኽእሉ እዮም፣ ጽባሕ ይበኣሱ፣ ድሕሪ ጽባሕ ይዕረቑ። ሕጂ ኣያ ይድውል ኣቢሉስ፣ "ንዓ እንታይ ከድሊኻ? ዓሰብ ዲኻ ድሊኻ? ስቕ ኢልካ ዘረባ ኣይተብዝሕ፣ ንዓ እቶ" እንድሕር ኢልዎ፣ ድላዩ ክህቦ ክእል እዩ። ተረዲኻኒ? ሕጂ ከምዛ ክብለካ ዝጸናሕኩ፣ ከምዚ ፓርላማ ዘይብሉ ዝምራሕ ዓዲ ብሓደ ሰብ ድላዩ ክገብር ይኽእል፣ ድላዩ ክልውጥ ይኽእል፣ ድላዩ ከረክብ ይኽእል፣ ድላዩ ክሸይጥ፣ ንዓ እቶ ውሰዶ፣ ተደሊኻ ባጽዕ፣ ተደሊኻ ገለ ብሎ ነይሩ እዩ። ተረዲኻኒ? ገለ ምናልባት ሓደ ክልተ ነገራት ደስ ስለ ዘይበሎ እዩ ኣብ ምፍጣጥ በጺሑ እምበር፣ ሓሳቡ ክቕይር ዘይክእል እውን ኣይኮነን። ስለዚስ ማዕረ ክንደይ እቲ ኣብይ ኣሕመድ በዞም ደለይቲ ፍትሒ፣ ስፔሻሊ ብብርጌድ ንሓመዱ ተኣሚኑ ዘሎ? እዚኣ ንዓይ ካብ ሓልዮት እየ ዝዛረብ ዘለኹ ሕጂ። ጽብቕቲ ዘረባ ኣምጺእኻ። ማዕረ ክንደይ ኢኹም ናይ ኢትዮጵያ መንግስቲ ትኣምንዎ ትብል ኣለኻ መስለኒ፣ ሓቀይ ድየ? እወ፣ እወ። ንሕና ንኣምኖ መንግስቲ ይብልናን። እዚኣ ዝኾነ ሰብ፣ ዝኾነ ተቓላሳይ ክፈልጣ ዘለዎ፣ እወ። ንኣምኖ መንግስቲ ይብልናን፣ ንኽሕዶ መንግስቲ ኸኣ የብልናን። ዝኾነ ናይ ጎረቤት መንግስቲ ክንኣምኖን ዘይክንኣምኖን እወ። ኣብ ናትና ኢንጌጅመንት እዩ ዝምርኮስ። ስለዚ ስለ ዝኣመንካ ኣይኮንካን ዝምድና ትገብር። እወ። ንሕና ሓደ ነጺርና ንፈልጦ ነገር ኣሎ። ኣብ ኤርትራ ዘሎ ውልቀ መላኺ ስርዓት ህግደፍ እወ። ምስ ሰዓብቱ ኣብ ትሕቲ ዝኾነ ይኹን ኩነታት ኣብ ሃገርና ለውጢ ከረጋግጽ ከም ዘይክእል ንፈልጥ። እዚ ስርዓት እዚ ሱር በተኻዊ ለውጢ ከነምጽእ ንቃለስ። እወ። እዚኣ እንተ ደኣ ኮይና፣ ንሕና ንመንግስቲ ኢትዮጵያ ክንኣምኖ ኣይንግደድን ኢና። ናብ መንግስቲ ኢትዮጵያ ደኣ እንታይ ኢና ንብል ኢኻ ትብል። እወ። ዓንተበይ እውን ጠቒስካ፣ ናብኣ ኢና ንምለስ ዘይርና ዘይርና። ንሕና ከም ኤርትራውያን ተቓለስቲ እዝን እዝን ትሕዞ ኣለና፣ እዝን እዝን ዓቕሚ ኣለና፣ እዚ ክንገብር ንኽእል ኢና። እወ። ኩሉ እቲ ብሜድያ ኣውትለት ዝኸይድ ዘሎ ብኣኻትኩም ትርእይዎ ዘለኹም፣ እቲ ምስቲ ውልቀ ምልካዊ ስርዓት ዘለኩም ፍሕፍሐ፣ ኩሉ እዚ ንሪኦ ኣለና። ስለዚ ንሕና ነዚ ስርዓት እዚ ክንዓልዎ ካብ ስልጣኑ ተቓሊስና ክንኣልዮ ንኽእል ኢና። ንስኻትኩም ከኣ ምስቲ እዚ ስርዓት እዚ ምስ ተዓልወ ኣብዚ ከባቢ ኣብ ዓድና ህዝባዊ ስርዓት ህዝባዊ መንግስቲ ተተኺሉ ብሰላም ብልምዓት ኣብ ሓደ ጸጥቱ ዝተዋሕሰ ኣከባቢ ሓቢርና ክንዓቢ ንኽእል ኢና። ብዓለም ለኻዊ ሕግታትን ቀይድታትን ብዘተን ብምምላእን ክንነብር ንኽእል ኢና። ስለዚ ዝኾነ ዓይነት ፕላን እውን እንተለኩም ንሕና እዚ ፕላን ኣለና ኢልና እኮ ኢና ኢንጌጅ ንገብር። ትሪአን ኣለኻ ሕጂ መንግስቲ ኢትዮጵያ ምርጫ ኣለዎ ማለት እዩ። ዓንተበይ ኣለካ ብማዕዶ ስቕ ኢልና ሰማይ ከይፈርሰና ስቕ ኢልና በቲ ከዓ ጸላኢና ዕምሩ የንውሕ እንተልዩ ንሕና ዋላ ሓንቲ ይረብሓናን። ስለዚ መንግስቲ ኢትዮጵያ መፂኻ ግን ኣማራፂ ኣለና፣ ስርዓት ክንኣልዮ ንኽእል ኢና፣ ዓቕሚ ኣለና። ከም ናይ መፃኢ ናይ ሰላም መሻርኽቲ መንግስቲ ከዓ እዝን እዝን ጠለባት ኣለና። ስለዚ ብካልእ ኣዘራርባ እንታይ ንገብር ኣለና መስለካ? ናብ ኩናትን ናብ ዘይጠፍእ ሓዊ ምውላዕን ዘእቱ የብልናን። ንሕና ኤርትራ ካብ መላኺ ኣውፂእና። ምክንያቱ እዚ መላኺ እዚ ኣርእይኩም እዩ። ቅድሚ ሕጂ ዝሓለፈ ስርዓት ናይ መንግስቲ ኢትዮጵያ ን20ን ገለን ዓመታት እንዳኳለለ እንዳኳለለ እንዳዳኸመ እንዳዳኸመ ንኢትዮጵያ ናይ ልምዓት መደባታ ከይተዕውት ከመይ ሓኒቕዋ ነይሩ ርኢኹም ኢኹም። ሰላም ይሓይሽ ስለ ዝበልኩም እዚ ሓድሽ ስርዓት ከዓ ሰላም ኣዊጅኩም። ኣብ ሰላም ክነብር ዘይክእል ስርዓት ስለ ዘይኮነ ንዶባት ካብ ሳምንቲ ካብ ኣዋርሕ ዘይሓልፍ ከፊቱ ዓፂዎ። ድሕሪኡ እቲ ዝምድና እንዳሓሽከረ ከይዱ ከም ዘለዎ። ሕጂ እውን ናብ ካልእ ነዚ ከባቢ ንዘበናት ን30 ምናልባት ን50 ን100 ዓመት ክጠፍእ ዘይኽእል ኩናት ከነእትዎ የብልናን። እስኹም እውን ናብዚ ክትኣትዉ ይብልኩምን። ንሕና እቲ ግናይና ክንገኒ፣ እስኻትኩም ናይ ጎረቤት ተራኹም ተፃወቱ። ፅባሕ ንግሆ ከዓ ዘላቂ ሰላም ኣብዚ ከባቢ ክመፅእ እንታይ ኢኹም ትርእዩ? ዋላ እውን ንኤርትራ ከምዚ ትብሎ ዘለኻ ከምቲ ብፕሮፓጋንዳ ዝበሃል ዘሎ ተባሂሉ ሰብ ኣሻቒሉ ዘሎ ዋላ ከምኡ መደብ እንተልይዎም ከነቀይሮም መደቦም እኮ ንኽእል ኢና። ትርኢ ኣለኻ፣ ኣብ ገዛእ ርእስና ኢና ንምርኮስ ዘለና፣ ኣብ ናትና ኮንፊደንስ፣ ኣብ ህዝቢ ኤርትራ ናይ ቃልሲ ተመክሮ ፅንዓትን ኣብኡ ኢና ንምርኮስ ዘለና። ምክንያቱ ንፈልጥ ኢና ንሕና ዝኾነ ክፋል ናይ ኤርትራ እንድሕር ደኣ መንግስቲ ኢትዮጵያ ይኹን ካልእ ሒዝዎ፣ ምናልባት ንሕና ቀዳምነትና ስቲል ስርዓት ህግደፍ ክኾን ይኽእል እዩ ምዕላው። ድሕሪኡ ግን ልዕላዊ መሬትና ኣሕሊፍና ክንህብ ኣይንኽእልን። ኣብ ትሕቲ ጎበጣ ክንነብር ኣይንኽእልን። ምክንያቱ ታሪኽና፣ ታሪኽ ህዝብና፣ ታሪኽ ኣቦሓጎታትና ኣቦታትና ከምኡ ኣይኮነን ዝምህረና። ስለዚ ኣብቲ ከባቢ ዘይጠፍእ ኩናት ክውላዕ ማለት እዩ። ብኩናት ከዓ ዝፍታሕ ነገር የለን። ኩሉ ሳዕ ግርጭታት ኩናት ብምንታይ እዮም ዝፍትሑ? ብዘተን ብሰላማዊ ስምምዕን እዮም ዝፍጠሩ። ሕሰቦ እንዶ እቲ ሓደ ክሪኦ ዘለዎ ዝኾነ ተቃላሳይ መንግስቲ ኢትዮጵያ ዓሰብ ይሓዞ እሞ፣ ዓሰብ ሒዙ ብሰማይን ብምድርን ብባሕርን ኣውሒሱ ሰላማዊ ናይ ንግዲ ንጥፈታት ንክንደይ እዋን እዩ ክገብር ዝኽእል? ከም ህዝቢ እኮ ኣብ ዓለም ሙሉእ ህግደፍ ተሓባቢሩ ኣድኪሙና፣ ኣድኪና፣ ተስፋ ቆሪፅና እምበር ኣይጠፋእናን እኮ። ኣብ መላእ ዓለም እኮ ኣለና ኤርትራውያን። ስለዚ ንዝተወሰነ እዋን ክዳኸም ይኽእል እዩ። እቲ ከባቢ ግን ናብ ህውከት እዩ ዝኣቱ። ንሕና ከዓ እዚ ምርጫና ኣይኮነን፣ ካብዚ ዝበልፅ ምርጫ ኣለና። ስለዚ እዚ እንተኾነ ኣይትሓስብዎን፣ ተሓሲብኩሞ እውን እዚ ሓሳብ ንኩልና ስለ ዘይጠቅም ዝበለፀ ሓሳብ ኣለና ኢልካ ምስ መንግስቲ ኢትዮጵያ ኢንጌጅ ጌርካ፣ ዋላ እውን ሓሲቦም እንተ ነይሮም እዚኣ ቀይርና ፅባሕ ንግሆ ኣብቲ ከባቢ ሰላምን ፀጥታን ሰፊኑ ብንግድን ብወፍርን ተሓባቢርና ንነብረሉ ኩነታት ክንፈጥር ከዓ ንኽእል እኮ ኢና። ስለዚ ንሕና ከም ብርጌድ ንሓመዱ ንዓቕምታትና ኣድኪምና ኣድቂቕና ኣይኮንናን ንርኢ፣ ኣዕቢና ኣስፊሕና ኢና ንርኢ። ንኩላቶም እንተታት ከዓ ብዝግባእ ተረዲእና ኢና ንቃለስ። ሓንቲ ፅቡቅ ገይሩ ኩሉ ተቃላሳይ ክፈልጣ ዘለዎ ልዕላውነት ህዝቢ ኤርትራ ክንሸይጥ ንገብሮ ዘተን ስምምዕን የለን። እዚ ዝኾነ ኤርትራዊ ክገብሮ ኣይኽእልን እዩ። ብፍላይ ብርጌድ ንሓመዱ ኣብዚ ክኣቱ ይክእልን እዩ። ዝተወሰኑ ጉጅለታት፣ ውልቀ ሰባት ኣብ ከምዚ ዓይነት ፅልዋን ፀገምን ኣይኣቱን ክትብል ኣይትኽእልን። እቲ ንቃለሰሉ ዘለና ፅቡቅ ጌርና ንፈልጦ ብርጌድ ንሓመዱ ግን እዚ ኣይኮነን ዕላምኡ። ሰማይ ከይፈርሰና ፈሪሕና ግን ከምቶም ካልኦት ብማዕዶ ኢድናን እግርናን ሒዝና ንቕመጠሉ ኣብነት ከኣ የለን እየ ክብለካ ደልየ። ገለ ነገር ኣትሒዘካ እንተኾይነ። እወ፣ ጽቡቕ ጌርካ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ዕዱም ጋሻና ጥዑምዝጊ ጠዓመ ካብ ኣትላንታ ጆርጅያ፣ ዩናይትድ ስቴትስ ኦፍ ኣሜሪካ እዩ ዘሎ። ምናልባት ነዚ ሓውና ጥዑምዝጊ ዝበና ዘሎ ቃላት ርእይቶ እንድሕር ኣለኩም ኮይኑ፣ መገዲ ቴሌፎን ናብ 0049 71 61 35 41 614 ክደግሞ እየ፣ 0049 71 61 35 41 614 ብምድዋል ኣብ ዘለኹሞ ሰዓት ርእይቶ ክትገድፉ ትኽእሉ ኢኹም። ዕድል ተሂብካና እውን ተመሊስካ ካልኣይ ግዜ ትምልሰሎም ማለት እዩ፣ ሕቶታት እንድሕር በዚሑ። ደጋጊምና እምበር ካልኣይ፣ ሳልሳይ፣ ራብዓይ ክንዲ ደለይዎ። ራድዮ ኤረና ንምክትታል ብመገዲ ሓፂር ማዕበል ወይ ከዓ ሾርት ዌቭ 25 ሜተር ባንድ ኢና ንርከብ። ሆም ፔጅ ከዓ ኣለና፣ erena.org። ነዞም ሓደሽቲ ኣትዮም ሰምዑ ዘለዉ እየ ዝሕብሮም ዘለኹ። ከምኡ እውን መዓልታዊ መደባት ናይ ራድዮ ኤረና ኣብ ዩቲዩብ ይስቀለልኩም ኣሎ። ኣቲኹም ላይክ፣ ሼር፣ ኮሜንት፣ ሳብስክራይብ ምግባር ድሕር ሕር ኣይትበሉ ኢኹም። ጥዑምዝጊ ሓወይ፣ ሕጂ ካብቲ ቃልሲ ወፃና ናይ ብርጌድ ንሓመዱ፣ ከምቲ ዝበልካኒ እንድሕር እቲ ምንቅስቃስ እናበዝሐ ኸይዱ፣ ሓቅኻ ኢኻ ኩሉ ኮንትሮል ክትገብሮ ኣይትኽእልን ኢኻ። እስኻ ኣብ ኣሜሪካ ኮፍ ኢልካሲ ኣብ ጀርመን ተዘረበ ትቋፃፀሮ ኣይመስለኒ። ሕጂ ንኣብነት ኣነ ክብለካ ከም ቲፎዞ ናይ ያይ ወይ ኣባል ናይ ህግደፍሲ ሰማያዊት ማልያ ኣምፃእ ኣቢለ ተኸዲነ፣ እዋ፣ ዓወት ንብርጌድ ንሓመዱ እናበልኩ ዘድልን ዘየድልን ዝኾነን ዘይኮነን ተዛሪበ፣ ካብቲ ዕላማን ትሕዝቶን ወፃኢ ናይ ብርጌድ ንሓመዱ ክዛረብ ይኽእል እየ። ተረዲኻኒ? ሕጂ ነዚኦም ከዓ ዝደልይዎ ኩሎም እቶም ንብርጌድ ንሓመዱ ዘይደልዩ። ሕጂ ናበይ ክመፀካ ደልየ፣ ከምዝን ወዲ ከምዚ ንኸየጋጥም ትገብርዎ ምክልኻል እንታይ ኣሎ? ተረዲኻኒ? ቀንዲ ዕላማ ናይ ህግደፍሲ ኣብ ዝተኻየደ ሰሚናር፣ ኣብ ዝተኻየደ ኣኼባ፣ ኣብ ዝተኻየደ ውድብ ናይ ደለይቲ ፍትሒ ግድን ኣብኣ ኣትዩ፣ እንድሕር ኣኼባታት ውሒዱ ባዕሉ ኣኼባታት ከም ዝጅምረሎም ትፈልጥ ዶ? ሲሪየስሊ። ሰርቫይቫል ሞድ ይብልዎ። ጉባኤ ከይተገብረ ቀንዩ ባዕልና ኢና ከፊልና ጉባኤ ከም ዝገብሩ እዞም ደለይቲ ፍትሒ ንገብር። እንታይ መስለካ፣ ኣብዚ ዝበልካዮ፣ እዚ ካብ ሓቂ ዝረሓቐ ኣይኮነን። ብዙሕ ግዜ ቅድሚ ሕጂ ከጋጥመና ዝፀንሐ ዘጋጥመና ዘሎ እዩ። እንተኾነ ካብ ግዜ ናብ ግዜ ኩሉ ነገር እናማዕበለ እዩ ዝኸይድ። ስለዚ ኣብዚ ቃልሲ እውን እንተኾነ በዚ ትብሎ ዘለኻ ኣገባብ ነዊሕ ዓመታት ስርዓት ህግደፍ ዝገበርናዮ ምትእኽኻባት ኣብ መንጎ እንዳኣተወ ንዓና እንዳመሰለ ብዙሕ ስራሕ ሰሪሑ እዩ። ምኽንያቱ ከምኡ ስለ ዝኾነ፣ ንዕኡ ዕላምኡ እሱ ስለ ዝኾነ ስርሑ። ብግልባጡ ንሕና እውን ተመሳሳሊ፣ ከምቲ ኣብ መጀመርያ ዝሓተትካዮ ናብ ዓድናን ናብ ካልእን ብዝተፈላለየ ኣገባባት እናገበርና፣ ንሱ ኣብ ማእከልና ንሕና ከዓ ናብ ማእከሉ ንኣቱ። ከምኡ እቲ ቃልሲ እኳ ኣብ መወዳእታ ከዓ እቲ ዝሓየለ፣ እቲ ዝረቐቐ፣ እቲ ዝያዳ ህዝቢ ዝደገፎ እዩ ዝዕወት። እቲ ፍልልይና እንታይ ይመስለካ? ህግደፍ ብራዕዲ እዩ ዘመሓድር። ንሕና ከዓ ብናፃ ርእይቶ ኢና ሰብ ክንእክብን ክንልውጥን ፅባሕ ንጎ ከዓ ሃገር ክነሰጋግርን ንደሊ። ኣብኡ ኢና ንፈላለ። ነዚ ዝበልካዮ ናይ ምቁፅፃር ኣገባብ ግን ኣብ ብርጌድ ንሓመዱ ሕጂ ከምቲ ዓንተወይ ጥቕስ ዘበልኩልካ፣ ብቐጥታ በዚ ዝነብሮ ዘለኹ ኣብነት እንተገይረ ዝሓሸ መስለኒ። እንታይ ኢና ዓንተወይ ትንክፍ ኣቢለልካ ነይረ፣ ዘይምእኩል ኣገባብ ምሕደራ ንጥቀም ስለ ዝበልኩኻ። ከምኡ ክንብል ከለና እንታይ ማለት መስለካ? ንፉዕ፣ እዚሲ ዘረብኡ ንፉዕ፣ ዝዛረብ ይመስል፣ እቲ ከዓ ይፅሕፍ ይመስል፣ ገለ ኢልካ ወይ ድማ ክስቶ ኢልዎ፣ ክስቶ ከዓ ሪፈር ገይርዎ እንዳበልካ መሪሕነት ኣቑምካሉ ትኸይድ ኩነታት የለን። ሕጂ እዚ ተለዊጡ እዩ። ሕጂ እንታይ ኢና ንገብር ዘለና? ኣብ ሓደ ከተማ ዝነብሩ ሰባት ንነዊሕ ዓመታት፣ ምናልባት 10፣ 20፣ 30 ዓመት፣ ዝሓደሰ እውን 5፣ 6 ዓመት ዝነበረ ክኸውን ይኽእል እዩ። እወ። ኣብዚ ኩሉ ሳዕ ሓቢሮም ዝቃለሱ ዝንቀሳቐሱ ሰባት እዮም ኣብ ብርጌድ ንሓመዱ ተወዲቦም ዘለዉ። ስለዚ ነዚ ዝበልካዮ ስልኳ ንምቁፅፃር እቶም ሰባት ተወዲቡ ክሰርሕ ዝፀንሐ ፅቡቕ ገይሮም ዝፈልጥዎ ስነ ምግባሩ ከይተረፈ፣ እወ። ተወፋይነቱ ከይተረፈ ኩሉ ዝፈልጥዎ እዮም ዝመርፁ ማለት እዩ። ሕጂ ንሳቶም ወኪሎም ስለ ዝሰድዎ እወ። ንሕና እቲ ብኣሜሪካ ንገብሮ ኣብ ህዝባዊ ባይቶ ክመፅእ ከሎ እወ። ዳርጋ ብህዝቢ ተኣሚንሉ ዝመፀ ስለ ነምፅእ እቲ ስልኳ ይውሕድ ማለት እዩ። ሙሉእ ብሙሉእ ነጥፍኦ ክንብል ኣይንኽእል ኢና። ከምኡ እንተኢልና እወ፣ እወ፣ እወ። ኣብ ተዛነ ኣቲኻ ኣለኻ ጠፊእኻ ማለት እዩ። እወ። ግን ነውሕዶ ኢና። ብኪኖ ኣሜሪካ ክንሰግር ከለና ከዓ እወ። ካብ እዋን ናብ እዋን እንዳተመሓየሸ ብከተማ ብሃገር እንዳተፃፈፈ ይኸይድ። ሕጂ እንታይ ይመስለካ ዝኾነ ዓይነት ምንቅስቃስ ከምዚ ብፍላይ ፍንው ዝበለ ፖለቲካዊ ምንቅስቃስ ክመፅእ ከሎ እወ። ግዜ ይወስድ እዩ ከተማእዝኖ። ስለ ዝኾነ እዩ ግዜ ዝወስደልና። ገሊኡ ሰብ ንፖለቲካ ብዋርሕ ወይ ብውሱናት ዓመታት ይግምቶ እሞ እወ። ጌጋ ግምት ስለ ዝኸውን ግዜ እንዳነውሐ ምስ ከደ ተስፋ ቆሪፁ ኣብ ገዝኡ ኮፍ ዝብል ኣዲኡ ትቑፀሮ። ስለዚ ከምኡ ኣይኮንናን ንገብር። ስለዚ በዚ ኣገባብ እንዳውሓድናዮ ንኸይድ ኣለና። እታ ሕጂ ብድሆ ዘላትና እንታይ እወ፣ መስለካ? እወ፣ እወ። ናይዚ ዝተፈላለየ ኣብ ማሕበራዊ ሚድያ መፂኡ ዘሎ መተግበሪታት ንዕኡ ኢና ክንቆፃፀሮ ዘይከኣልና ዘለና። ንሱ ከዓ ናትና ናይ ኤርትራውያን ተቃለስቲ ፀገም ጥራይ ዘይኮነስ ብመሰረቱ ኣብ ናይ ፀጥታ ናይ ሃገራት ከይተረፈ ብዙሕ ክራይሲስ ዘምፅእ ዘሎ እዩ። እወ። ኣብዚ ቀረባ እዋን ዜናታት ንከታተል ኣብ ዝቕፅል ዓመት ኣብዚ ሕጂ ንሕዞ ዘለና ንኣትዎ ዘለና ዓመት ኣሜሪካ ንቲክታክ ዝበሃል መተግበሪ ክትዓፅዎ እያ ትብል ምስ ናታ ናሽናል ሴኩሪቲ ኢንተርፌር ይገብር ኣሎ ካልእ ካልእ ንሰምዕ ማለት እዩ። ስለዚ እወ፣ እወ፣ እወ። ኣብኡታት ዝኸይድ ቀስ እንዳገበርና ናብ ምቁፅፃር ደኣ እምበር እቲ ብኣካል ብዙሕ ሰጒምና ኣለና። ኣብቲ ዝብለካ ዘለኹ ምቁፅፃር እውን እንተኾነ እወ። ስም ዘይብሉ ብኒክኔም ዝኣቱ ተኸዊሉ ዝዛረብ እወ። ዋጋ ዝበሃል ከይወሃቦ እናጎስጎስና እናጎስጎስና እናውሓድናዮ ንኸይድ ኣለና ክብለካ ኢለ። ጥዑም እዝጋ ሓወይ፣ ሕጂ እስከ ቁሩብ ምናልባት ዋላ ነዚ ስርዓት እዚ ዝሕለቁሉ ኣብ ጎኒ ኮይኖም ጠጠው ዝብሉ ንሕና ንሱ ዝብሉ ብዙሓት ኣለዉ። ንኣብነት ኣነ ዝፈልጦም ወላ ሓንቲ ጥቕሚ ዘይብሎም እንታይ ደኣስ ጉድኣቶም ከማ ንበዝሕ እቲ ዝወርዶም ዘሎ ንዓኣቶም ማለት እየ። ሕጂ ንሰብ እንድሕር ሓንጎል ሓፂብካዮ እዚኦም ትሪኦም ዘለኻ እዞም ብርጌድ ንሓመዱ እዞም ንፍትሒ ዝብሉ ዘለዉ እዚኦም እኮ ትግራዎት እዮም እዚኦም እኮ ወያነ ዝለኣኸቶም እያ ገለመለ ኢልካ ብዙሕ ፕሮፓጋንዳ ንዕኡ ዘጥዕም ስእልታት ከዓ ትርኢ ከዓ ባንዴራ ናይ ትግራይ ዝሓዙ ዋላ ኤርትራውያን ከለዉ ማለት እየ። ትግራይ ትዕወት ክብሉ ትርኢ። ሕጂ እዝን ወዲ እዝን ደማሚሮም ኣብ ክንዲ ካብቲ ኣብ ኤርትራ ብዘይ ሕጊ ዝመርሕ ዘሎ ስርዓት ዝፈርሑ ካብቲ ንፍትሒ ደልየ ኢሉ ዝፈርሕሉ ሰዓት ይመፅእ ኣሎ። ነዚኦም ቁሩብ ኢድካ ዘርጊሕካ ናብ ንቡር ንክትመልሶም ወይ ደለይቲ ፍትሒ ንክትቀይሮም ትፅዕር ዶ? ወይ ፈቲንካ ትፈልጥ ዶ? ወይ እንታይ ርእይቶ ኣለካ? ኣሎ ሰብ ክሰምዕ እወ። ዘይደሊ ፀማም ኖ እንድሕር ሓንሳብ ደቂሱ ዋላ ነቕኒቕካ እዚኦም ረሳዕ እዮም። ብዙሓት ግን ኣለዉ ኣብ ናይ ፖለቲካ ብዙሕ ስታይ ዘይብሎም። ፅቡቅ ኣለኻ። ኣብዚ ቃልሲ ዮኒ እወ። ብዙሕ ዓይነት ሰብ እዩ ዘሎ። እወ። ካብ ምብዝሑ ዝተላዕለ እቲ ባህርያት ንምጥቃስ እየ። እወ። ከምቲ ኣቐድም ኣቢልካ ዝበልካዮ ብኣዝዩ ፅኑዕ ምቁፅፃር ክትሕዞ እውን ኣይትኽእልን። ብመሰረቱ ንወዲ ሰብ ኣእሚንካ ኣንቂሕካ እምበር ብሓይሊ ክትቆፃፀሮ እንተፈቲንካ ፀገም ጥራይ ኢኻ እውን ትፈጥር። እወ። ስለዚ ኣብቲ ክልተ ነገራት ኣሎ ኣብዚ ዝሽረፋ። ሓንቲ ጥቕስ ዘበልካያ እወ። ዝተፈላለዩ ሰባት ካብ ስምዒታት ተበጊሶም እወ። ዝተፈላለዩ ምልክታት ዝተፈላለዩ ጭርሖታት እናገበሩ ክኸዱ ከለዉ ኣብ መንጎ እቲ ቃልሲ እወ። ካልኦት በቲ ስግር ኮይኖም ዝርእዩ ብጣዕሚ ይሻቐሉ። ስለምንታይ ይሻቐሉ መስለካ? እቲ ስርዓት ነተን ንብለን ዘለና ገለገለ ምልክታት ሒዞም ዝቃለሱ መቃልስትና ንዕአን እዩ ከሽርፈን ዝውዕል። ምኽንያቱ ከምዚ ከማይን ከማኻን ኣብ ስራሕን ኣብ ካልእን ኣብ ቃልስን ኣይኮነን እቲ ስርዓት ዝዋፈር። ብምሉኡ ሰብኣውን ቁጠባውን ጸጋታት ናይቲ ሃገር ኣብ ስለያን ኣብ ፕሮፓጋንዳን እዩ ዘውዕሎ። ስለዚ ስለ ዘጋውሖ ዝርኢኹም እዚኣቶም ባንዴራ ናይ ከምዚ ሃገር ይሕዙ፣ እዚ ይብሉ፣ እቲ ይብሉ እንዳበለ ክሰርሓሉ ከሎ ሰባት እንዲዮም ስግኣት ስለምንታይ ይስምዖም ክትብል ኣይትኽእልን። ኣብዚ ንሕና እውን መጠኑ ዝሓለፎ ስምዒታዊ ዝኾነ ዘይፖለቲካዊ ትሕዝቶ እናገበርካ ነቲ ቃልሲ ክትውክል ምፍታን ንሱ ጉድኣት ከም ዘለዎ ንርኢ፣ ምስቶም መቃልስትና ንዛተየሉ ማለት እዩ። ንሱ እቲ ዝእረም ክእረም ኣለዎ። ኦፒንየን እንተ ደኣ ኮይኑ ግን ወዲ ሰብ ድላዩ ክዛረብ መሰል ከም ዘለዎ ከዓ ንፈልጥ፣ ንዕኡ ነውሕስ፣ ንዕኡ ንቃለስ ማለት እዩ። ብኣንጻሩ ኣብ ፖለቲካ፣ ኣብዚ ቃልሲ ብፖለቲካ ዓይኒ ዝርእዩ፣ ዝመርሑ፣ ዘእንፍቱ ሰባት ኣለዉ። ካልኦት ከዓ ብምሒር እቲ ስርዓት ዘውረደሎም ግፍዕን ጭቆናን ነቲ ስርዓት ከመይ ኢልካ ነጺልካ ናይ ምእላይ እንተደይ ኮይኑ ብዛዕባ ፖለቲካን ፖለቲካዊ ኣሰራርሓን ዝቕጽል ምሕዳስን ምቕጻልን ምህናጽን ናይ ኤርትራ ብዙሕ ዘይጉዳዮም ዝኾኑ ተቓለስቲ ኣለዉ። ሕጂ ንዓና ኩሎም እዮም ዘድልዩና። ምኽንያቱ ንኩሎም ኣተሓባቢርና ናይ ኩልና ዓዲ ክንገብር ስለ ንደሊ ማለት እዩ። ሕጂ ኣነ ንኣብነት እንተሓቲትካኒ ከም ናይ ፖለቲካ ሰብ ኣነጺረ ይፈልጣ እየ። እቲ ሕጂ ዝቃለሶ ዘለኹ ስርዓት ፈልጦ እየ ባህርያቱ። እቲ ፀወታ ከዓ ናይ ቁፅሪ ፀወታ እዩ። ዋላ ኣብ ህግደፍ ይሃልዉ ሃርድ ላይነርስ ንብሎም ኣለዉ፣ ትፈልጦም ኢኻ ንስኻ እውን፣ ነቕኒቕካዮም ዶ ይሰምዑ ኢልካዮም ኣብኡ ወዲእና ኣለና። እዚኣቶም ኣብ ብዓወትን ብስዕረትን ኢና ንፈላለ ፍሉጥ እዩ። እቲ ካልእ ሰጊኡ ብስም ልእላውነት፣ ብስም ከምዚ፣ ብስም ከምዚ ኣብ ገዝኡ ወይ ድማ ስቕ ኢሉ ናብቲ ናይ ህግደፍ ዳሳት ልቡ ዘይመልኣሉ ግልፅልፅ እናበለ ዝኸይድ ሰብ ግን ክኽሰብ ኢና ንደልዮ፣ ክኽሰብ ኢና ንደልዮ፣ ክኽሰብ ከዓ ንሰርሓሉ ንጉስጉሰሉ ማለት እዩ። ካብ ግዜ ናብ ግዜ ከምኡ እናገበርና ስለ ዝመፃና እዩ እቲ ቁፅርና እናበዝሐ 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 ዝብርኽ ዘሎ። ዘይስገር ሓይሊ እንዳኾንና ንመፅእ ዘለና ማለት እዩ። ተርፈና ዘሎ ውሱን ነገራት እዩ፣ ምፅፋፍ። እዚኣ ሕጂ ስፔሻሊ መልእኽቲ ናብዞም ናይ እንታይ ኢሎም እዮም ዝፅውዑ፣ ላንጋ ላንጋ። ሶ ጥዑምዝጊ ሓወይ፣ ኣብዚ ቀረባ እዋን ኣብዚ ናይ ዓለም ፖለቲካ ክንርኢ ከለና ኣብዚ ናይ ሶርያ ዘጋጠመ ርኢናዮ ኣለና። እቲ ዲክታተራዊ ባሽር ኣልዓሳድ ተገሊፉ ሻንጥኡ ልዒሉ ዓዲ ገዲፉ ከም ዝኸደ ርኢናዮ። እዚኣ ምስ ወፀት ከዓ ብዙሕ ተቓላሳይ ኤርትራዊ ወይ ደላይ ፍትሒ ደላይ ለውጢ ማራ ሞራል ገይሩ። እስከ ብምንታይ ከነላግቦ ንኽእል? እንታይ ኣለና እዩ ምስ ሶርያ ሕጂ? እንታይ ኢና ካብኡ ክንከስብ ንኽእል? እንታይ ኢና? ኣብርሃለይ እስከ ቁሩብ። ኦቨር ኣክት ኮይና ተረ ኣሳድ ጠፊኡ እሞ ፅባሕ ከዓ ኢሳያስ ክጠፊእ ዓይነት እያ፣ ከምኡ እያ ትዝመር ዘላ ነው። ዋ እንታይ ይበሃል መስለካ፣ ባህላ ኣሎ ብትግርኛ፣ ጭሕሚ ዓርክኻ ክላፀሲ ጭሕምኻ ማይ ልኸ ዝበሃል ኣበሃህላ ኣሎ። ሕጂ እንታይ የራኽቦ፣ እንታይ የራኽበና ዝበልካዮ፣ ዘራኽበና ሓደ ዓብዪ ነገር ኣሎ። እዛ ዓለም እኮ ሓንቲ ግሎብ እንድያ። በዚ ዘበን እዚ ከዓ ኣብ ግሎባላይዜሽን ኢና ንነብር። ስለዚ ኣብ ዝኾነ ኩርናዕ ናይ ዓለም ዝረአ ተረኽቦታት፣ ዝፍፀም ፍፃሜታት ንዓና ብርሑቕ ድዩ ብቐረባ፣ ብቐጥታ ድዩ ብተዘዋዋሪ ይፀልወና እዩ። ኣብዚ ናይ ሶርያ ፍልይ ዝበለ ኩነታት ኣሎ። ሓደ እቲ ኣብ ሱርያ ተተኺሉ ዝፀንሐ ናይ ኣቦን ወድን ምልኪ ን53 54 ዓመት ምስዚ ኣብ ዓድና ን34 ዓመት ተተኺሉ ዘሎ ምልኪ ብዙሕ ዘመሳስል ኣለዎም። ካብኡ ዝሓለፈ ብዙሓት ኤርትራውያን እምበር ካልእ ክትሪኦም ከለኻ ሕጂ እውን ኢሳያስ እውን ከምዚኣ ናይ በዓል ሓፊዝ ኣልኣሳድ ናብ ወዱ እዩ ከመሓላልፋ ኢሎም ዝሻቐሉ እውን ኣለዉ። ኣየጋጥምን ኣይንብል፣ እቲ ናይ ዲክታተርስ ፕሌይቡክ ንፈልጦ ኢና። ከምኡ እዮም ዝገብሩ። ፋይናሊ ጸቢቦም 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 ምስ ከዱ ኣብ ናቶም ስርወ ደም እዮም ዝኣምኑ። እቲ ካልእ ኩሉ እናርሓቕዎ መጋበርያ እናገበርዎ ስለ ዝኸዱ። ስለዚ ከምዚ ዝመሰለ 34 ዓመት ኣብ ምልኪ ምስ ኣተወ ህዝብና እምበር ዶ ካብዚ ክንወፅእ ኢና ኢሉ ተስፋ ዝቆረፀ ኣዲኡ ትቑፀሮ። እቶም ከምዚ ከማይ ከምዚ ከማኻ እናተፋሓፋሕና ንኸይድ ኣለና። ኣብዚ ሕጂ ከዓ በፂሕና ኣለና እምበሪ መሊኡ ኣሎ። ስለዚ ናይ 54 ዓመት ምልኪ ክጓሓፍ እንተ ደኣ ርኢኻዮ፣ ናይ 34 ዓመት ምልኪ ክትጉሕፎ ከም ትኽእል ሞራል ትገብር ማለት እዩ። ሓደ ዝሎ ካልእ፣ ህዝቢ ሶርያ ይኹን ህዝቢ ካልእ ኣብ ትሕቲ ምልኪ ዝናበረ ሃገራት ልክዕ ከማና እዩ። ስለዚ ውፁዕ ንውፁዕ ይናበቡ እኮ እዮም። ስለዚ ንሕና ከዓ ውፁዓት ስለ ዝኾንና ንናበብ ኢና። ብዙሕ ጉድ ንርኢ ኣለና ኣብ ሱርያ ነው። ሕጂ እዚ ሓደ ዓብይ ተኣኻትብሎ ኣሎ ማለት እዩ፣ ምትሓሓዝ። ካብኡ ዝበለፀ ግን እንታይ ኣሎ ካብ ሱርያ ንምሃሮ? ስለምንታይ ኢና ተስፋ ንገብር እንተኢልካኒ፣ ኣብ ሱርያ ንዝሓለፈ 13 ዓመት ክቃለሱ እዮም ፀኒሖም፣ ስራውያን ፋሕ ኢሎም። ገሊኦም ብኣዝዩ ፅንፊ ዝወፀ ኣተሓሳስባ፣ ገሊኦም ብእንተኣኻትብሎ ሞደሬት ዝኾነ ኣተሓሳስባ፣ ገሊኦም ፀጋማውያን፣ ገሊኦም የማናውያን፣ ገሊኦም ሃይማኖታውያን ኮይኖም በቢ ዘለዎ ንሓርነቶም ክከራኸሩ ከለዉ ብዙሕ ፕሮግረስ ኣየርኣዩን፣ ኣይተዓወቱን። ልክዕ ከምዚ ኤርትራዊ ተቃውሞ ዝሓለፈ ዓመታት ዝፀንሖ ኣተሃላልዋ እዩ እዚ። ኣብ መወዳእታ ኩሉ እቲ ድኽመታቶም ገምጊሞም፣ ዓለማዊ ለውጢ፣ ኣብ ዓለም ዝረአ ዘሎ ፖለቲካዊ ምዕባለታት ብማእከላይ ምብራቕ ይኹን ዋላ ብምብራቕ ኣውሮጳ፣ ኣብ መንጎ ሩስያን ዩክሬንን ከምኡ ድማ ኣብ እስራኤልን ኢራንን ህዝቡላሕን ካልእን ተኸሲቱ ዘሎ ፖለቲካዊ ጎንፅታትን ኩናትን ነዚ እንዳፅንዑ ፀኒሖም፣ እዚ እውን ተዳኺሙ እንዳሃለወ፣ እቲ ስርዓት በበይኖም ወላ ሓደ ነገር ክገብሩ ዘይክእሉ ምዃኖም ምስ ኣመኑ ናብ ልፍንቲ ኣትዮም። ብልፍንቲ ኣቢሎም ክካየዱን ክቃለሱን ምስ ጀመሩ ኣብ ውሽጢ 10፣ 11 መዓልታት ለውጢ ምፅኦም። ስለዚ ንዓና እዚ ዓብይ ተስፋ እዩ ዝበና። እቲ ፋሕ ኢሉ ዘሎ ኣተሃላልዋና ኣኪብና፣ ብሰፊሕ ሃገራዊ ልፍንቲ እንድሕር ደኣ ክንቃለስ ጀሚርና፣ ኣብ ከባቢና ምብራቕ ኣፍሪቃ እውን ሕጂ መዓት ህዉኽ ከባቢ ብዙሕ ፖለቲካዊ ምዕባለታትን ጎንፅታትን ዘለዎ ኣከባቢ ስለ ዝኾነ፣ ንሕና እንተሓቢርና ልክዕ ከምዚ ናይ ሶርያ ክንገብር ንኽእል ኢና ዝብል ሞራል ላዕሊ ደይብሎ ማለት እዩ። ኣብ ቃልሲ ከዓ ብፍላይ ተቓላሳይ ሞራል እዩ ስንቁ። ሞራሉ እንድሕር ደኣ በሪኹ ብዙሕ ነገር ክገብር ይኽእል ስለ ዝኾነ ኢና በዚ ኢና ነተሓሕዞ። ብዓብዩ ግን ውፅዓት ስለ ዝኾንና ውፅዓት ሓራ ክወፁ ከለዉ ባህ ይብለና። ናይ ፅባሕ ምስልና ከዓ ስለ ንሪኦ እቲ ክፉእ የሰክፈና፣ ከምኡ እንታይ ጉድና ክንርኢ ትብል። እቲ ዓወት ከዓ ዋን ደይ ይብሉ፣ ሓደ መዓልቲ ንሕና እውን ከምዚ ኣላ ስለ ንብል ኢና ነተኣሳስሮ ማለት እዩ። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ምሳና ሓወና ጥዑምዝጊ ጠዓመ ካብ ኣትላንታ ጆርጅያ፣ ዩናይትድ ስቴትስ ኦፍ ኣሜሪካ እዩ ዘሎ። ጥዑምዝጊ ሓወይ፣ ትሪኣ ኣለኻ እዛ ዓመት ዳርጋ ሓቂቓ እያ። ናብ 2025 ገጽና ኢና ንሳገር ዘለና። እስከ ምናልባት ሕፅር ኣቢልካ ከም ውልቀ ሰብ እንታይ እዩ ተስፋኻ ነዚ ሓዳሽ ዓመት? ወል ተስፋይ ከም ኩሉ ሰናይ ዝምነ። ኩሉ መብዛሕትኡ ደላይ ፍትሒ ሲ፣ ደላይ ለውጢ ሲ፣ 2025 ገለላ ኣብለና። ክትርኢ ኢኻ፣ ገሊኦም ምሕልልካ። እስከ እንታይ ይረኣየካ ኣሎ ድዩ ንዓይ ዘይተረኣየኒ? ወል እቶም ከምኡ ዝብሉ እንታይ ይረኣየኩም ኣሎ ኢልና ክንሓቶም ኢና። ኣነ ንስኻም ኮይንና ሓደ መዓልቲ፣ እ? ኣነ እውን ጋዜጠኛ ቀየረ። ሕራይ። ብዓብዩ ንዓይ ዝረኣየኒ ግን፣ ኣብ ዓለም እንዲና ንነብር ከምቲ ዓንተበይ ዝበልናዮ። ብዓለም ለኸ ደረጃ ብዙሕ ለውጥታት ንሪእየሉ ዘለና እዋን እዩ። ከባቢና ብዙሕ ጎንፅታት ኣለዎ። ሓድሽ ምርጫ ኣሜሪካ ዘተኣታትዎ ፖለቲካዊ ለውጥታት ክህሉ ይኽእል እዩ፣ እንተነ ኣወንታ እንተነ ኣሉታ። እወ። ምስዚ ኣቐድም ኣቢልና ከነዕለሉ ዝጸናሕና ተወሲኹ፣ እንተኾነ ናይ ለውጢ እንተደይኮነ ከዓ ናይ ሓያል ብራኸ ዓመት ክትከውን ዘኽእሉ ነገራት ይረኣዩኒ ኣለዉ። እዚኣቶም ግን ብባህጊ ዝኾኑ ኣይኮኑን፣ ሰሪሕካሎም፣ ዓይኻሎም ክኾኑ ዝኽእሉ እዮም። ኣነ ኣብቲ ናይ ሃገርና ኩነታትን ናይ ቃልስን ፖለቲካን ኩነታት ክርኢ ከለኹ፣ እወ። ብዙሕ ኣቐድም ኣቢለ ግዲ እቲ ምህንጣይ ወዲኤስ ኣይህንጠን እየ። ካብ ተሃንጢኻ ደፋእ ደፋእ ኢልካ ናብ ዘይትፈልጦ ትኣቱ፣ እወ። ዘተኣማምን ውዳቤን ዓቕምን እናፈጠርካ፣ ውሕስነት ዘለዎ ለውጢ፣ ተዛማዲ ውሕስነት፣ ውሕስነት ክበሃል ከሎ ኣብ ለውጢ ውሕስነት የለን፣ ግን ተዛማዲ ዘረባ እዩ። እወ። ዘለዎ ለውጢ ክመጽእ ኣለዎ ኢለ ስለ ዝኣምን፣ ስርዓት ህግደፍ ብኩሉ ነገራቱ ይደክም ኣሎ። እንተርኢናዮ፣ ካብ ናብ ሸበድበድ ዝብሎ ዘሎ ብዝተፈላለዩ ገጻት ገይሩ ዘይኣመሉ ብዙሕ ፈኸራን ተሃዲድን ይገብር እንተልዩ፣ ኩሉ ሳዕ ሓደ ስርዓት ዘይንቡር ተርእዮታት ዝገብር እንተልዩ፣ ክልተ ነገር እዮም። ወይ ኣብ ውሽጡ ይረግአን፣ ወይ ከዓ ናይ ብሓቂ ተዳኺሙ ኣሎ። ስለዚ ሓያል ክመስል ክጽዕር ኣለዎ ማለት እዩ። እዚአን ኩለን ንሪአን ስለ ዘለና፣ በዚ ብርጌድ ንሓመዱ ግሎባል ዝኸዶ ዘሎ ምትእኽኻብ እወ። ኣብ ሓደ ጽቡቕ ኣወንታዊ ጉዕዞ ስለ ዘሎ፣ ለውጢ ርሑቕ ኣይክኸውንን እዩ። ኣብ 2025 ከዓ ወይ ለውጢ ወይ ከዓ ናብ ለውጢ ዘሰጋግረና ዘተኣማምን ዕብየት ክንርኢ ንኽእል ኢና ዝብል ትንታነ እዩ ዘለኒ። ጥዑምዝጊ ሓወይ፣ ሕጂ እዚ ኣነ ንስኻን ኣብዚ ንዛረቦ ዘለና ብመገዲ ሓፂር ማዕበል፣ ብመገዲ ሳተላይት ናብ ውሽጢ ኤርትራ ዝመሓላለፍ፣ ብዙሓት እውን ኣብኡ ዝከታተልዎ እዩ እሞ፣ እንታይ መልእኽቲ ከተመሓላልፍ ምደለኻ ናብቲ ኣብ ውሽጢ ኤርትራ ኮይኑ ዝሰምዓና ዘሎ ህዝብና? እወ፣ እዚኣ ሕቶ እዚኣ ብዙሕ ግዜ ካብተን ዝፈትወን ሕቶታት እንድያ። እወ። ኣነ እንታይ ክብል ዝደሊ ይመስለካ? ህዝቢ ኤርትራ ከምቲ ዓንተበይ ዝበልክዎ ኣብ ውሽጥን ወፃእን ብዝተፈላለየ መንገዲ በብቲ ዝኽእላ ይቃለስ ኣሎ። ነዚ ጽቡቕ ገይረ ኣፍልጦ ዝህቦ ኣነ ይርዳእኒ እዩ። እቲ ዘሕልፎ መልእኽቲ ከዓ ኩሉ ሳዕ ኢድካ ንምልኪ እንተ ደኣ ዘይሂብካ፣ ለውጢ ዘገምታዊ እዩ። ብዙሕ ግዜ ኣብ ኩሉ ኩርናዓት ዓለም ዝነብር ኤርትራዊ፣ እወ። ዝተፈላለየ ርእይቶ ክህልዎ ይኽእል እዩ። እቲ ወሳኒ ናይ ለውጢ መድረኽ ውሽጢ ዓዲ እዩ። ኣብ ውሽጢ ሃገር ዘሎ ህዝብና እዩ። ኣብ ውሽጢ ሃገር ዘሎ ህዝብና ክንብል ከለና፣ ካብ ኣባላት ሓይልታት ምክልኻል ኤርትራ ጀሚርካ፣ ኣብ ሚኒስትርታት ዝሰርሑ ዜጋታትና ጀሚርካ፣ እንተላይ ውሑዳት ኣብ ሲቪላዊ ንጥፈታትን ኣብ ናእሽቱ ዕዮታትን ዝዋፈሩ ኣዴታት፣ ኣቦታት፣ መንእሰያት፣ ኮታ ብሓፈሻ ለውጢ ክረጋገጽ ተኾይኑ እጃሞም ኣገዳሲ እዩ ይብል። ስለዚ እቲ መልእኽተይ፣ ንሕና እሞ እንታይ ክንገብር ኢና? ተዓቢስና እንዲና ዘለና? እንታይ እሞ ዓቕሚ ኣለና? ካብ ምባል ክንወጽእ ኣለና በሃላይ። ኣብታ ጥቓኻ ምስ ዘሎ ሰብ፣ ምስ ተኣምኖ ሰብ ምዕላል ጥራይ፣ ምዝራብ እየ ዝብል ዘለኹ። ኣብ ለውጢ ዓባይ ጠብታ እያ። ከምኡ እንዳገበርና፣ ኣብ ከባቢና ምስ ዘሎ እንዳተረዳዳእና፣ እንዳተዘራረብና፣ እወ። ከምቲ ዓንተበይ ትጠቕሶ ዝነበርካ፣ ጎረባብቲ ሃገራት ይኹኑ፣ ሰብ ርሑቕ ይኹን ሰብ ቀረባ፣ ብስግኣት ክኾኑና ዘይኮኑ ዘለዎም፣ ንሕና ስግኣት ክኾንሉ ዘይክእሉ ደረጃ ንምብጻሕ፣ ነቲ ንዓኣቶም ምኽንያት ዝኾኖም ስግኣት ንክኾኑና ዝገብር ዘሎ ስርዓት ንዕኡ ኣሊና፣ ምስ ጎረባብትና ብሰላም ክንነብር ንኽእል ኢና። ነቲ ስርዓት እንድሕር ደኣ ኣሊናዮ፣ እቲ ሓንሳብ ሓንሳብ ንስከፎን ንሰግኦን ኣብ ትሕቲ ቁጽጽርና እዩ ዝኣቱ። ስርዓት ህግደፍ ኣብ መንጎና እንተዘይልዩ፣ ዋላ እውን ስግኣት እንተመጸ፣ ካብ ምብራቕ ይምጻእ ካብ ምዕራብ ብዘየገድስ፣ ህዝቢ ኤርትራ ከም ቀደሙ ሓቢሩ ክምክቶ ይኽእል እዩ። ምስ ስርዓት ህግደፍ ተላጊብካ ዝስገር እዋን ግን የለን። እንታይ ደኣ ሓይልና ተበታቲኑ፣ ተመዓዲና፣ ተጠማሚትና ብዙሕ ነገር እውን ክንከስር ስለ ንኽእል፣ ኣብ ውሽጢ ዓዲ ዘሎ ህዝብና ብታ ዝኽእላ ኣነ እንታይ እሞ ክገብር፣ ኣነ ሸምጊለ እየ፣ ኣነ ወተሃደር እንድየ እሞ፣ ኣነ ሕሙም እየ ዝብል ዘረባ ገዲፍና በብንኽእላ ናብ ለውጢ ከነእንፍት፣ ክንዛረብ፣ ክንማኸር፣ ውሑስ ብዝኾነ ኣገባብ፣ ንህይወትና ውሑስ ብዝኾነ ኣገባብ ሓበሬታ ክንለዋወጥ፣ ወል ክንመፀኩም ከለና ከዓ በራግፃና ክትጥምቱና፣ ክትፈልጡና፣ ክትተሓባበሩ ተዳለዉ እዩ እቲ ናተይ መልእኽቲ። እወ፣ ጽቡቅ ገይሮም ፈልጡኻ እዮም። እንተዘይተጋግየ ዙር 23 ኣብ ሳዋ ዘገልገልካ ኢኻ መስለኒ፣ ምሽ? እዋ፣ ዙር 19 እምበር ቅድሞ ቅድሞ። ዙር 19? ኦ ማይ ጋድ፣ ኦኬ፣ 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 ኦኬ። ክቡራት ተኸታተልቲ ድምፂ ራድዮ ኤረና፣ ሓውና ጥዑምዝጊ ጠዓመ ካብ ኣትላንታ ጆርጅያ ኣብ መሪሕነት ዘለዉ ናይ ብርጌድ ንሓመዱ ኣብ ኣሜሪካ እዩ። ነዚ ሎማዓንቲ ክነዕልሎ ዝጸናሕና ርእይቶ እንድሕር ኣለኩም ኮይኑ ብመገዲ ቴሌፎን ናብ 004971613541 614 ብምድዋል ርእይቶኹም ኣብዚ ክትገድፉ ማለት እዩ። ጥዑምዝጊ ሓወይ፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ስለቲ ወርቃዊ ግዜኻ ከመስግነካ ፈቱ። ብዙሕ ሕቶታት፣ ብዙሕ ዕላል እዩ ነይርኒ ስለ ንፋለጥ ከኣ፣ ስፔሻሊ ዘሕለፍካዮ ኣብ ሳዋ ማለት እዩ። ናብ ሳዋ ክትከይድ ከለኻ ገለመት ኩሉ እቲ ታሪኽ ስለ ዝፈልጦ፣ ተስፋ ገብር ሓንቲ መዓልቲ ደጊምካ ክትምለሰና እሞ ቁሩብ ሓቢርና ክነዕልል፣ መሃርን ሃናጽን ከኣ ስለ ዝኾነ ማለት እየ። ስለዚ ብሽም ኩሎም ተኸታተልቲ ድምፂ ራድዮ ኤረና ደጊመ ከመስግነካ ፈቱ ጥዑምዝጊ ሓወይ። የቐንየለይ ዮኒ፣ ወ ክነዕልል ኢና። እዚ ከምዚ ክትብሎ ዝጸናሕካ እውን ርእይቶታት ሰማዕቲ እንተመጺኡ ከራኽበና ክእል እዩ። በቲ ርእይቶታት ጀሚርና ናብ ዝበልካዮ ክንሰግር ንኽእል ኢና። ስለዚ ኣብ ቀጻሊ የቐንየለይ፣ ጽቡቕ ግዜ ጸኒሕና።